ክቡር ህዝቢ ኤርትራ፣ እዚ ፈነወ ንጋባእ እዩ። ፈነወ ንጋባእ ንስኻ ኣንታ ተቓላሳይ ህዝብን ቀዳማይ ኣብዚ ዘለኻዮ ክውንነት ኣብፂሑካ ዘሎ ጸላኢኻ ኣለሊኻ ተጋቢእካ ጉዳይካ ባዕልኻ ክትሰርሕ ዝቃለስ ድምፅኻ እዩ። ክቡር ህዝቢ፣ ክሳዕ ዝጽላኣካ ተጻዋሪ ህዝቢ፣ እዚ ኣብ ሕቖኻ ተጻዒኑ ትኽ ኢልካ ከይትኸይድ ጠፍሊቑ ንቑልቁል ዝኣፍካ ደፊኡካ ዘሎ ወግዕን ባህልን ዕዘታትካ ዘይፈልጥን መንነትካ ንምድምሳስ ዝጽዕት ከሓዲ ዘይሃገራዊ ጉጅለ ምልኪ ተጻዋርነትካ ተጸንቂቑ ክትጉሕፎ ዝግባእ እዩ። ንስኻ እንታ ጅግና ተቓላሳይ ህዝቢ፣ ከምቲ ሃገርካ ነጻ ንምውጻእ እቲ ተዋጋኢ፣ እቲ ምስጢራዊ ልኡኽ፣ እቲ ቀላቢ፣ እቲ ሰላይ፣ እቲ ኩሉ ኮይንካ ቃልስኻ መሪሕካ ዘዐወትካ፣ ሎሚ ድሕሪ 32 ዓመታት ናጽነትካ ኣብዚ ዘለኻዮ ህይወት ክትነብር እትጻወሮ ክኸውን ኣይግባእን። ጉዳይካ ኣብ ምስራሕ እቲ ቀዳማይ ስጉምቲ ንስኻ ባዕልኻ ኢኻ። ካሊእ ጉዳይካ ክሰርሓልካ እትጽበዮ ከም ዘየልቦ ኣጸቢቕና ንፈልጥን ንኣምንን። ስለዚ ኢና ኸኣ ተጋቢእካ ጉዳይካ ክትሰርሕ እምቢ በል እንብል። ክቡር ህዝቢ፣ ሕጊ ኣብ ዘየቆምካላ ሃገር፣ ወካሊኻ ህዝባዊ ባይቶ ኣብ ዝተሓዝኣላ ሃገር፣ ከይትንቀሳቐስ ኣብ ዝተመቋሕካላ ሃገር፣ ድምፅኻ ፍጹም ኣብ ዝተዓፈነሉ፣ ስለ ዝኾነ ኸኣ ምስትንፋስ ኣብ ዝሰኣንካላ ሃገር፣ ደቅኻ ከም ናይ ዓመት በዓል ንሕሩድን ሞትን ኣብ ዝቐርቡላ፣ ዝተረፉ ኸኣ እግረይ ኣውፅእኒ እናጠፍኡ ወለዶኻ ዝበርሰላ ሃገር፣ ብጠቕላሉ ኣብቲ ዕጹብ ከፊልካ ካብ ኣስፋሕፋሕቲ ገዛእትን ሃጽያውያንን ናጻ ዘውጻእካያ ሃገርካ፣ ከም ሓራ ወዲ ሃገር ዘይኮነ፣ ከም መሳርሒ ጉጅለ ኢሳያሳዊ ምልኪ እናጠቓዕካ ክትነብር ክትግደድ ኣይትጻወሮን። ስለዚ ኢና እምቢ ክትብል እንቃለስ። ክቡራት ተሳተፍቲ፣ ናይ ሎሚ ርእሰ ወግዕና ድልየት እዚ ወትሩ ተቓላሳይ ህዝብና እንታይ እዩ ዝብል እዩ። እምበኣር ቅድሚ ህዝብና ድልየቱ እንታይ እዩ ኣብ ዝብል ምእታውና፣ ህዝብና ሎሚ ኣብ ከመይ ዝበለ ሃለዋት ይርከብ ንዳህስስ። ኣብ ታሪኽ ንህዝብና ኣብዚ ዘለወሉ ደረጃ ዘብጽሕዎ ምኽንያታት ብተደጋጋምን ብዙሕን ተዛሪብናን ኔርናን። ሎሚ ካብ ሎሚ ንዝመጽእ ክንድህስስን ክንዛረብን ኢና። ናይ ሎሚ ህይወት ህዝብና ብልክዑ እንተለሊና ኢና ብዛዕባ ጽባሕ እንታይ ንሰርሕ ክንምድብን ከነፈጽምን እንኽእል። እምበኣር ህዝብና ሎሚ ኣብ እንታይ ኩነታት ይነብር ኣሎ? ብዝተፈላለዩ ናይ ህይወት ገጻቱን መልክዓቱን ንርአ። ኣብዚ ሸውዓተ ነጥብታት ዝኾና ቀንጭብና ኣቕሪብና ኣለና። እቲ ቁጽሪ 1 እንታይ እዩ ንህዝብና ዘድልዮ? ሰላም። ሓንቲ ሰላም ከይረክብ ኣብ ትሕቲ ፍጹም ምቁጽጻር ጸጥታ ሃገራዊ ድሕነት፣ ኣነ እኮ ሃገራዊ ዕንወት እየ ዝብሎ፣ ራዕዲ፣ ሽበራን ቅንጸላን ይነብር። እዚ ኸኣ ኣብ ውሽጥን ኣብ ወጻእን እዩ። ካልኣይ፣ ቁጠባ ርእሱ ዘይክእል፣ ኣብ ዕንጋሎ ዝነብር፣ ኣውፈርቲ ደቂ ሃገር ዘየፍቅድ፣ ናይ ቁጠባ መሳርሒታት ዝገበተ፣ ኣብ ዘይብሉ ግብሪ ክኸፍል ዝሳቐ፣ እናሓደረ ዝሃምጥ ኮይኑ ኣሎ። ኣብቲ ትሕቲ ሃገራዊ ድሕነት ዝበሃል፣ ኣነ ኸኣ ሃገራዊ ዕንወት ኢለ ዝጽውዖ ዝበልኩ እንታይ እዩ? ሃገራዊ ድሕነት ሃገር ንኽከላኸል ዝስራሕ ትካል እዩ። በቲ መንግስቲ ዘቖሞ ቅዋሙ፣ ብመሰረት እቲ ዝሰርሖ ስልጣን፣ ሓደ ዲፓርትመንት ወይ ከዓ ክፍሊ ናይ መንግስቲ ኮይኑ፣ ናይ ህዝቢ ሰላም ከረጋግጽ፣ ከምኡ ኸዓ ብወጻኢ ክመጽዎ ዝኽእሉ ፈተነታት ኣቐዲሙ ከለሊ ዝግባእ ትካል እዩ። ሃገራዊ ድሕነት ናይ ኢሳያሳዊ ጉጅለ ስርሑ ህዝቢ ምጭፍጫፍ እዩ። ካብ ርእሲ ክሳብ እታ ቤት፣ ክሳብ እታ ስድራ ቤት በታቲኑ ነንበይኖም ክነብሩ ከም ዘለዎ ዝገብር እዩ። እዚ ኸዓ ምእንታን ከይራኸቡ፣ ብሓሳብ ከይዘራረቡ፣ ብዛዕባ ዝወርዶም ዘሎ ግፍዒ ከይነቕሕሉ ዝስራሕ እዩ። ኣነ ካብ ዝፈልጠን ሓንቲ ከተማሲ ልዕሊ ሸውዓተ ናይ ሃገራዊ ድሕነት ትካላት ኣለዋ፣ ዝተፈላለያ። ነታ ከተማ ኣብ ዝተፈላለየ ዞባ ቆራሪጾማ። ስለምንታይ? ነናቶም ሰባት ኣቐሚጦም ምቁጽጻሩ ምእንቲ ክኽእሉ ማለት እዩ። በዚ ዓይነት እዚ ሓደ 20 ክሳብ 25 ገዛውቲ ወይ ቤተሰብ ዘለወን ከም ሓደ ቀበሌ ሰሪሖም ኣብ ውሽጣ ካብቲ ኣቦ ወንበር ወይ ኣደ ወንበር ኣትሒዙ ኣብ ውሽጣ ከዓ ሰለይቲ ካብኣቶም ሰሪዑ ንነፍሲ ወከፍ ገዛ ይከታተልዎ። ሕጂ እዚ በታቲንካ ንምሓዙ ዝበልክዎ ቀዲመ ይኸውን ኣሎ ማለት እዩ። እቲ ገዛ ዝኾነ ይኹን ለውጢ እንተ ደኣ ርእዩ፣ ካበይ መፂኡ እዚ ለውጢ እዚ? ምኽንያቱ ንሱ ዓፊንዎ ብዝኸይድ ዘሎ ቁጠባ ክረብሕ ዝኽእል ሰብ ከም ዘየለ፣ በቲ ንሱ ኣባላት ህግደፍ እንተኾይንኩም ኩፖን ይወሃበኩም እዩ እናበለ ዝሰርዖ ብሓይሊ ህዝቢ ዝኸይድ ስለ ዝኾነ፣ ንነፍሲ ወከፍ ስድራ ቤት እንታይ ይህልዋ ንምጽናዕ ዝተገብረ ናይ ስለላ ሃገራዊ ዕንወት እዩ፣ ሃገራዊ ድሕነት ኣይኮነን። ብዙሕ ተዘሪቡ ብዛዕባ እዚ፣ ብዙሕ ሓበሬታ እውን ተዋሂቡ። ግን ብሓፈሽኡ ህዝብና ኣብ ምንታይ ኩነታት ኣሎ፣ ከመይ ገይሩ ተቐይዱ ይነብር ኣሎ ገና እዚ ቀጻሊ ምዃኑ፣ እዚ ሕጂ ዝነብሮ ዘሎ ታሪኽ ዘይኮነስ፣ ሕጂ ዝነብሮ ዘሎ እሞ ኸዓ እናኸፍአ ዝኸይድ ዘሎ ምዃኑ ንምቕራብና እዩ። ድሒሩ ትምህርቲ፣ ካብ ላዕለዋይ ትምህርቲ ዝተኣገደ ስለ ዝኾነ፣ ተመራማርን መሃዝን ወለዶ ዘየፍሪ ስለ ዝኾነ፣ ሳይንስን ቴክኖሎጂን ዝረሓቓ ሃገር ኮይና ኣላ። እዚ ሕጂ ዘላቶ ህይወት እዩ። ጥዕና፣ ዝመሃር፣ ዝመራመር፣ ሰሪሑ ዘፍርን ቁጠባ ሃገር ዘዕብን ህዝቢ ክኸውን ብቐዳምነት ጥዕንኡ ዝተሓለወ ክኸውን ይግባእ። እቲ ዝኸኣለ ህዝቢ ኣብ ከባቢኡ ናብ ዝርከባ ሃገራት ርሑቕ ወጻእን ክሕከም ይወጽእ። ንሱ ኸኣ ሱዳን፣ ኢትዮጵያ፣ ኡጋንዳ፣ ኣውሮጳን ኣሜሪካን። ኤርትራ ብዝነበራ ፖቴንሻል ከም ኣብ ቃልሲ ዝነበረና መብጽዓ፣ እዚ ሓያል ህዝቢ እዚ፣ እዚ ጻሕታር ህዝቢ እዚ፣ እቲ ወለዶ ንሕና ክንሓልፈሉ ኢና። ንሱ ኸኣ ናይ ህይወቱ መነባብሮ ምምሕያሽ ቃልሲ ከካይድ፣ ውግእ፣ ወረ ውግእ ኣይክህልዎን እዩ ኢልና ተጋጊና። ምኽንያቱ እቲ ነዕብዮ ዝነበርና ኣብ ሰውራ ኤርትራ ኣይረኣናዮን። እቶም ዝረኣይዎን እቶም ዘርኣዩናን ከኣ ብኸመይ ክተሓዝ ኣለዎ ዓቕምታት ኣይነበሮምን። ስለ ዝኾነ ከኣ እታ ኢሳያሳዊት ጉጅለ ተወሊዳ ኣብዚ ደረጃ እዚ ንህዝብናን ንሃገርናን ኣብጺሓቶም ኣላ። ኣብዚ ጠጠው ዝብል ኣይኮነን፣ ክቕጽል እዩ። ምኽንያቱ ህዝብና ሕክምና ከባቢና ክሕከምሉ ዝግብኦም ቦታ ምዃኑ ይረኣየና ነይሩ። ብኢንዳስትሪ ብዘለዋ ሓደ ናይዚ መጽናዕቲ ዝወሰደ ሰብ ክሳብ 42 ዓበይትን ናእሽቱን ኢንዱስትሪስ ነይርዋ ኤርትራ ነጻ ክትወጽእ እንከላ ይብለን። እንተረኣኹ ከኣ ኣብ ኣስመራ ዝነበረ መዓት፣ ባዕልኻትኩም ኩልኹም እቶም ነስመራ ትፈልጥዋ ትዝክርዋ ኢኹም። መዓት ኢንዱስትሪስ ነይርዋ፣ ናእሽቱስ ዓበይትስ። ኣብ ከረን እንዳ መልጎም ዶ ክትብል፣ እንዳ ኢንኮደ ዶ ክትብል፣ እንዳ በቲ ከባቢ ዝመስል ናቱ ኢንዳስትሪስ ነይሩ። ኣብ መንደፈራ ናይ ሕርሻ ቦታ ስለ ዝኾነ ናይ ኮሚደሮ ብልቃጥ ምስራሕ፣ ካኒንግ ኢንዳስትሪስ ካሊእን ነይሩ። ሕጂ ኣብ ኩሉ ቦታታት ናይ ኤርትራ እቲ ዝከኣል ዘበለ ሕጂ በየሎ ባዕሉ ኢሉና፣ ኢንዳስትሪ የለ፣ ባጽዕ የላ፣ ዓሰብ የላ፣ ዋትኤቨር የለ ኢሉና ማለት እዩ። ሕጂ እቲ ህዝቢ ዘገድሰና ዘሎ ህዝብና ብፅፅ ኢሉ ስለምንታይ እሞ ኢሉ ክሓትት ኣይክእልን እዩ። ምክንያቱ እቲ ሃገራዊ ዕንወት ዝበልኮ ሃገራዊ ድሕነት ስለ ዝሓዞ። ስለ ዝኾነ ጥዕና ብዝመፀ ህዝቢ ኤርትራ ሲ ንነብሱ ክኢሉ ንኸባቢኡ ክሕክም ኣብ ዝኽእለሉ ደረጃ ክበፅሕ እቲ ፖተንሻል ነይሩ። ግና ኣይከኣለን። እቶም ደገ ወፂኦም ዝሕከሙ፣ ንሱዳን ዝወፁ፣ ንኢትዮጵያ ዝወፁ፣ ንኡጋንዳ ዝወፁን ንሕና ክንሪኦ እንከለና ኩሎም ኣብ ደገ ደቆም ሓዎም ሓብቶም ዘለዎም ጥራሕ እዮም። እንዳኸዱ ክኣትዉ ስለ ዘይክእሉ ንኤርትራ ንዓቶም የምፅዎም፣ ኣሐኪሞም ይሰድዎም። ዓቢ መርገም እዩ። ክሳዕ ክንደይ ከተቋይቆ ዘይትኽእል ኣዕናዊ ስርዓት ምህላው እዩ። ሓምሻይ፣ መባእታዊ ሰብኣዊ መሰሉ ፍጹም ዝተሓረመ እዩ። ነንሕድሕዱ ኣይራኸብን ኣየውግዕን፣ ምስ ዓለም ኣይራኸብን። ኣብ ትሕቲ ዝተገበተ መራኸቢ ሓፋሽ ይነብር። ከም ሰብ ከፊኡኒ ኣይብልን። ስለምንታይ? ተቃዋሚ ኢኻ ብምባል ስለ ዝግፋዕ። መብራህቲ ስኢነ ክብል ኣይክእል፣ ማይ ስኢነ ክብል ኣይክእል። ምኽንያቱ ንመንግስቲ ትቃወም ኣለኻ ተባሂሉ ስለ ዝሳቐ። ብዘይ ህውከት ሰላማዊ ሰልፊ ክገብር ኣይክእል። በትሪ ከየልዓለ፣ ጠበንጃ ከየልዓለ፣ ስምዑኒ ኢሉ ኣብ ጎደናታት ወፂኡ ጥርዓን ከቕርብ ኣይክእል። ፍጹም እቲ መባእታዊ ሰብኣዊ መሰል ኢንሄረንት እዩ፣ እንካ ኢልካ ዝወሃብ ነገር ኣይኮነን። ኣብ ትሕቲ እዚ ቀንጻሊ ኢሳያሳዊ ጉጅለ ምልኪ ግን የቕጽዕ፣ ምሕታት የቕጽዕ። ቀጺሉ ብሻድሻይ ነጥቢ ፖለቲካዊ ተሳትፎ። ኣብ ፖለቲካዊ ጉዳይ ሃገሩ፣ ካብ ፖለቲካዊ ጉዳይ ሃገሩ ተሓዚኡ ይነብር። ብውልቀ ልሂቃን ወይ ኤሊት ይኹን ብጉጅለ ኣማራፂ ሓሳብ ክቐርብ ኣይፍቀድን። ኩሉ ዝቐርብ ሓሳብ ኣድማ ጸረ መንግስቲ ተባሂሉ የቕጽዕ። ስለ ዝኾነ ኸዓ እቲ ከሓዲ ኢሳያሳዊ ጉጅለ ምልኪ ኣብ ትሕቲ ኣነ እፈልጠልካ ስለ ዝኾነ ዝበልኩኻ ስማዕ፣ ዝበልኩኻ ድማ ግበር ዝብል ኣርዑት ቆሪኑ የንብሮ። ቀጺሉን ናይ ሻውዓይ ነጥብን ውግኣት ኣብ ኣእዋኑ በብምኽንያቱን እዚ ናይ ጥፍኣት ጉጅለ እዚ ዝሰርሖምን ዝኣትዎምን ንህዝቢ ኤርትራ ዘይምጥኑን ዘይምልከቶን ውግኣት እናጠቐስና እናሓበርናን ብመንጽር ሃገርናን ህዝብናን ዝስምዖም ኩሉ መዳያዊ ዕንወታት ዕቱብ ሚዛን ከነቕርብ ጸኒሕና ኢና። ሎሚ እቲ እኩብ ድምር ኣበይ ኣብጺሑና? ናበይ ገጹኸ ይመርሓና ኣሎ? ናበይ ገጹ ክኸይድ ኢና ንርኢ ዘለና? ትግራይ ንምጭፍላቕ ምስ ኣብይ ኣሕመድ ተሻሪኹ ውግእ ብምስንዳእን ብምምራሕን ኣትዩ። ንህዝብና ሃገርናን ዘይምልከት ሓድሽ ወለዶና ብኣሽሓት ዝቆሰለን ዝሰንከለን ዝጠፍአን፣ ቁጠባና ኣብቲ ውግእ ዝሰንከለ፣ ንሃገርና ናብ ቀጻሊ ውግኣት ዝሰጥሐ ኮይኑ ንረኽቦ። እዚ ካብቲ ዝጀመሮ ክወፅእ ኣይክእልን ብክልተ መገዲ። ሓደ፣ ኢሳያስ ዕላምኡ ንኤርትራ ከም ስቴፒንግ ስቶን መደያይቦ እምነ ኩርናዕ ገይሩ ደኣሉ ተጠቒሙላ እምበር፣ ኤርትራ ናፃን ልኡላዊትን ሃገር ኮይና ህዝባ ቀሲኑ ኮሪዑ ምስ ከባቢኡ ተሰማሚዑ ዝነብረላ ክትከውን ኣይተቓለሰን ኢሳያስ። ኣብ ዝተፈላለየ ካብ ቃልሲ ጀሚሩ ክሳብ ሕጂ ከዓ ነጊሩናን ይነግረናን ኣሎ። ስለዚ ኢና ንሕና ከም ንጋባእ ከሓዲ ኢልና ንፅውዖ። ካብ መሰረቱ ዕላምኡ እዚ ስለ ዝነበረ። እሞ ሕጂ ብዚ ኩነታት እዚ ካብ ሃለወና ናበይ መርሓና ኣሎ እንተልና ናብ ቀፃሊ ውግእ። ምክንያቱ ብዘይ ቀፃሊ ውግእ ክነብር ስለ ዘይክእል ሓደ እቲ ናብ ኢትዮጵያ መእተዊ ምክንያት ዘይተዓወተሉ ስለ ዝኾነ እሞ ምስ ከባቢና ካብዝን ናብትን እናተመላለሰ ሓዊ እናኣጎደ ህዝብና ኣብ ምፅናት ኣብ ምብራስ ክቕፅል እዩ። እምበኣርከስ ከነልዕሎም ዝግብኡና ሕቶታት ነዚ እናኸፍአ ዝምዕብል ህይወት ህዝብናን ግድል ሃገርናን ከመይ ክጥምዘዝ ይከኣል? ብኸመይ ኢና ክንጥምዝዞ ንኽእል? ካልኣይ እቲ መተካእታ ክኸውን ዘለዎ እንታይን ብኸመይን ዝብሉ እዮም። እቲ መተካእታ ክኸውን ዘለዎ እንታይ ክኸውን ዘለዎ፣ ብኸመይ ከ ክፍፀም ዝኽእል ወይ ክኸውን ዝኽእል ዝብሉ ሕቶታት ነልዕል ማለት እዩ። እዞም ሕቶታት እዚኣቶም ክምለሱ ናብ ገዛ እየ ከቕርቦም። እዚ ገዛ ኣካል እቲ ህዝቢ ስለ ዝኾነ እቲ ፍታሕ ድማ ህዝቢ ተጋቢኡ ከቕርብ ኣለዎ ኢልና ስለ ንኣምን ንናፃ ርእይቶታት ምምይያጥን ከምኡውን ናብ ገዛ ዝቐርቡ ሕቶታትን ክፉት እዩ። መደብና ክሳብ ሰዓት 4፣ 2 ሰዓታት ካብ ዝጀመረሉ ክፍፀም እዩ። የቐንየለይ። እቲ ገዛ ክፉት እዩ። ስለዚ ነተን ክልተ ዘቕረብክወን ሕቶታት ሓደ እየን ኣብ ክልተ ኣቐምጠን እምበር ነዚ እናኸፍአ ዝምዕብል ህይወት ህዝብናን ግድል ሃገርናን ከመይ ክጥምዘዝ ይከኣል? ክልተ፣ እቲ መተካእታ ክኸውን ዘሎ እንታይን ብኸመይን እዩ ዝብሉ እዮም። እሞ ከምቲ ዝበልኮን ገዛ ክፉት እዩ። ረርእይቶታትና ነቕርብ፣ ሕቶታት እንተልዩ እውን ንሕተት። ናባኹም እዩ። ኣኻዓየ ስሄል። መንግስ ኣለኣምን ኣብ መንጎ ዘረባይ ስለ ዝመጻእካ እንኳዕ ደሓን መጻእካ። ቀዳማይ ነገር glad to see you። ዳዊት ባይ። ከቢዱና ድዩ እቲ ርእስቲ ዋላ ፈኺሱ? ኦኬ፣ ኸዓየ። እቲ ግዜና ተተጠቐምናሉ ይሓይሽ። ብዝተረፈ ዝበልካዮ እንድዩ። እንኳዕ ብሰላም ተራኸብና። ኩሉ ግዜ እቲ ነዕልሎ ክደጋገም ከሎ ዘይሰምዐ ይሰምዕ፣ ክደጋገም ከሎ እውን ንምዝካሩ ዕድል ስለ ዝህብ ሕማቕ ኣይኮነን። ብዝተረፈ ኩሉ ግዜ ክበሃል ዝፀንሐን ነቲ ቃልሲ ንምዕዋቱ ዘሎ ሕፅረታት ኩሉ ግዜ ዝተላዕሎ ነገር ዘይምህላው እውን ክደጋገም ዘለዎ ነጥብታት እዩ። ስለዚ ፅቡቕ ምሸት፣ የቐንየልና እቲ መእተዊ ዝገበርካ መምህር። ካብዚ ሽግሩ ንምውፃእ የግዲ ዓወቱ ከመዝግብ ኣለዎ እዩ። ዘይሃገራዊ ስልጣን ካብ ኮነስ እታ ሃገር ሚኒንግ እቲ ህዝቢ ሃገሩ ክውንን ኣለዎ። ሃገሩ ክውንን ብተራ ዘረባ ብውሕዱ እቲ ለሚድዎ ዝነበረ መነባብሮ ናይ ህይወቱ፣ ክብርታት፣ ማሕበራዊ ክብርታቱ፣ ሕጋዊ ክብርታቱ ዋላ ካብ ዓዲ ጀሚሩስ ክሳብ ገለ ኣካላት ናይ ኣውራጃ ግዝኣታት ሲ ባይቶታት ነይርዎ እዩ። ካብኡ ሓሊፉ ምእክል ክብል ከሎ ግን ኣብ ትሕቲ መግዛእቲ ብምንባሩ እቲ መጋባእያታት ናይ መንግስታ ናይቶም ገዛእቲ መንግስታት ይኣቱ ስለ ዝነበረ ካብቲ ህዝብና ዝነበሮ ናቱ ክብርታት፣ ባህላዊ፣ ማሕበራዊ፣ ሕጋዊ ክብርታት ይወፅእ ምንባሩ ይረኣየና ነይሩ። ብዝኾነ ሓን ግዜ ምንባሩ ክብርታት ህዝብና ንሕና ብመሰረቱስ ብዙሕ ክብርታት ተማሂርናሉ ኢና ካብ መዕበያና። ምናልባት ሕጂስ ንሕና ክብል ከለኹ እቲ ናተይ ትውልድን ወለድና እንብሎም ንሕና መንእሰያት ኮይንና ዝነበርኩሉ ግዜ እዩ ዝዝክር ዘለኹ። ዝተረፈ እዞም ንሕና ሎሚ ደቅና እንብሎም ንሕና መሰጋገሪ ኮይንና እንነብሮ ዘለና ህይወት ንሕና ዝወረስናዮ ክንዝክር ከለና ንምንፅፃር የኽእል እዩ። እዞም ደቅና ግን ይኸብዶም እዩ ንምንፅፃር። መዕበያ ህግድፍ ክፈልጡ ከለዉ ካልእ እንታይ ነይሩ ፅቡቕን ሕማቑን ንምምዝዛን ይኸብድ እዩ። ብኡ ደረጃ ኢና እምበኣር ብተደጋጋሚ እቲ ናህና ካብ ወለዲ ዝወረስናዮ ንሕና እውን ብመጠኑ ዘርከብናሉ ከነተኣሳስሮም ይግባእ። ስለዚ እዛ ኤርትራ ናይ ወለድናን ንሕናን ዝነበረት፣ ንሕናን እዞም መንእሰያትን ንነብረላ ዘለና እዛ ሕጂ ህግድፍ ዝመዕበያኣ ኤርትራ ብሓቂ እዚ ኢልካ ንምግላፃ ኩሉ ዝሽግሮ ዘሎ እዋ እንድሕር ብፖለቲካዊ መልክዕ ክትገልፃ ይኸብደካ። ብማሕበራዊ ክብርታትና እውን ሕግታትናን ክትሪኣ ከለኻ ዋላ ምስ ከባቢኣ ንምግላፃ ይኸብድ። ዝነበረ ቁጠባዊ ኣልዒልካ ክንደይ ዝኣክል ንኣሽቱ ይኹን ይዕበ ፋብሪካታት ኣብ ኤርትራ ምንባሩ ንሱ ተደምሲሱስ ዝስረት ነገር ዘየሎ ዋላ ብቁጠባዊ ደረጃታት ከመይ ትገልፆ ነዚ ስርዓት እዚ ሰብ መግለፂ እንዳሰኣነሉ እዩ ዝመፅእ ዘሎ። እምበኣር እቲ ቅድም ኢልካ መዕበያ ናይዚ ስልጣን እዚ ዝነበሮ ናይ ክሕደት መገድታት ብርግፅ ነዚ ሃገር ዘይናታ ስርዓት እዩ። ብዝተረፈ ኤርትራ ይትረፍቲ ብፋብሪካታት ደረጃ ክግለፅ ዝኽእል ዝነበረስ ዋላ ኣብ ግዜና ግዜ ካብ 74 ንድሓር ዝነበረ ግዜ ክግለፅ ከሎስ ኤርትራ ሙሉእ ዓመት እያ ብሸዊት ትምገብ ነይራ። ሸዊት ትምገብ ነይራ ክብል ከለኹስ ባሕሪ ካልኣይ ክረምቲ ነይሩ። ኣብ ርእሲኡ ግን እቲ ዝነበረ ንኣሽቱ ናይ ሞተር ጀራዲናት ዕፉን ድዩ ካልእ ኣትክልቲ ናይ ኣሕምልቲ ብፍላይ ኮሚደረ ድዩ ሰላጣ ድዩ እዚ ካውሎ ድዩ እንታይ ዝነበረ ፍርያት ብጀርዲን ዝምህረት ዝነበረስ ብሓቂ እቲ ንኣሽቱ ከተማታት ጥራሕ ዘይኮነስ እቲ ከባቢአን ዝነበረ ካብ ሕርሽኡ ዝነብር ህዝቢ ከይተረፈስ ይጥቀም ነይሩ። ኩሉ ግዜ ሸዊት ዝበሃለሉ ዝነበረ ሃገር ሎሚ ዑና ምዃኑ እዩ። ካብኡ ዝለዓለ ግን እንታይ እዩ? እቲ ንሕና ዋላ ክሳብ ንዓቢ እውን እቲ ምስ ስድራና ክንፈላለ ዝኸብደና ዝነበረ መዕበያ ሎሚ ስድራ ውላዳ ወዲ ክንደይ ጓል ክንደይ ምስ ኮነ ይምንጠል ኣሎ። ንዕኡ ምንጋር ኣየድልን፣ እቲ ዝነብሮ ዘሎ ህይወት እዩ። ዑና ዝኸውን ዘሎ ስድራታት ናበይ ከይውዕል፣ ክመሃር ድዩ ዝኸይድ ዘሎ፣ ክሽቅል ድዩ ዝኸይድ ዘሎ፣ ህይወቱ ከምቲ ዘልዓልካዮ ማለት ናይ ሕሩድ ናይ ኣውደ ዓመት ሕሩድ እዩ መሪፅካ ካብ ኣዲኡ ፈሊኻ ጥቦት ድዩ እንታይ እንስሳ እዩ ከምኡ ጌርካ ካብ ገዝኡ ድዩ ዝምንጠል። ስርዓት እዚ ግን መንእሰይ ኤርትራ ጌና ኣምዑቱ ከይተረረ እንዳሰንበዱ መሊሶም እውን መዋእሉ መዋእሉ ክሳብ ወዲ 50 ዓመት ዝኸውን ሓደ ወይ ሓንቲ ንቡር ዝበሃል ህይወት ዘይርከበሉ ሃገር ቁሩብ ቁሩብ ነርቭታት ቁሩብ ነርቭታት ናይ ህዝቡ ዝህልዎ ኣካል ክንዲ ዝኸውን ኣይኽእል። ብኡ እምበኣረይ ኩሉ ትሰምዖ መግለፂታት ናይ ስርዓት እዚ መግለፂ ይሰኣነሉ። ድሕር መግለፂ ዘይተረኽበሉ እምበኣር እታ መግለፂቱ ንደልያ የለናን እንተዘይኮይኑ ብርህቲ እያ። ቅድሚ ሕጂ ልዒለያ ስለ ዝኾንኩ ክደግማ ኣይደልን። ንምድጋም እውን ይቐፈካ ይብሉ ኣምሓራ፣ ግንብንብ ይብለካ። ብኡ ደረጃ ክሳብ ሎሚ 30 ዓመት ህዝቢ ኤርትራ ከይረኣዮን ኣብ እንግድዑ ተሸኪምዎ ክሳብ ሎሚ ምህላዉ ብሓቂ ንዓና ዝምልከት ናይ ቃልሲ ጉዳይ ክኸውን ይኽእል። ንሕና ጉልበትና እንተዘየኽኣለና ንመንእሰያት ክንድርብዮ ዝከኣል ምኽኒት ክኸውን ይኽእል እዩ። ብዝኾነ ግን እንታይ እዩ፣ እዚ ህዝቢ ዘይሃገራዊ ስርዓት ኮነ ኢሉ የፅንቶን የዕንዎን ምህላዉ ምንም ሕቶ ክንገብረሉ ዘለና ጉዳይ ኣይከውንን። ስለዚ ኣብ ከምዚ ካብ በፅሐ እታ መገዱ ክሰርዕ ዘይምኽኣሉ እቲ ካልኣይ ቃንዛ እዩ። ምክንያቱ መገድኻ ከይሰራዕኻ ሓደ ነገር ትብህጎ ወይ ክዕወት ኣለዎ ትብሎ ነገር ክዕወት ኣይክእልን እዩ። ስለዚ እቲ ክሳብ ሎሚ ናብቲ ተወደበ ኣካላት፣ ፖለቲካዊ ኣካላት እናተፀበየ ክመፅእ ዝፀንሐ ኣብዚ ስደት ዘሎ ኣካላት ካብ Tomorrow afternoon, I'm gonna go to Haji's house. ካብ ምፅባይ ንላዕሊ ንጡፍ ዝኾነ ግደ ክወስዱ ከነተባብዕ፣ ንሕና እውን ዘለና ውልቃዊ ግደታት ከነሳትፍ ግዜኡ ዝሓለፈ ግደ እዩ ንምልዓሉ ተዘይኮይኑ። ስለዚ እቲ ምርጫ ንሱ እዩ። መታን እቲ ህዝቢ ድሌቱ ናፅነቱ ከረጋግፅ፣ ናይ ትምህርቲ ናይ ደቁ ከዕቢ፣ ደቁ ክሓቁፍ ዘለዎ፣ ሰላም ክረክብ ዘለዎ፣ መነባብርኡ እውን ክኣሊ፣ ብፅፍሩ እናነበረ ካብዛ ስርዓት እዚኣ እውን ከይተፀበየ እናሃለወ ክነሱ፣ ሓደ ስርዓት ክገብር ኢኻ ትጠልብ። ህዝብና ግን ባዕሉ ባዕሉ ብፅፍሩ ክሓድር እውን ዕድል ዘይረኸበ ህዝቢ፣ ብዝተኻእለ መጠን እቲ ጎስጓስና ከነሕይል ዘለና ምዃኑ ንኩላና ብሩህ እዩ። ከይነውሕ በዚ ክሕፅር እየ። ኣብ ዝቕፅል ከዓ ድሮ ተዳለኹም ክትህሉ ተስፋ ገብር። እቲ ግዜ ንምሕላው እየ ኣነ እውን ኣትየ ዘለኹ። ስለዚ ብሩኽ ምሸት፣ የቐንየለይ። የቐንየልና ከዓየ። ከምቲ ዝበልካዮ፣ ኣነ እውን ኣቐዲመ ዝብልኮ መግለፂ ዘይርከቦ ሓደ ብስፕሪቹዋል መገዲ ተሪኢኻዮ ሲ ከምዚ መርገም እዩ ወሪዱና ዝብሎ ወለድና እዩ። ስለ ዝኾነ እቲ ሕቶ እቲ መልስኻ ኣብ ቦትኡ ኣሎ፣ እቲ ገለፃኻ ኣብ ቦትኡ ኣሎ። ቀፂለ ናብ ሓው ስሄል። መርሓብ መርሓብ መርሓብ፣ ሰላም ሰላም ክቡራት ኣሕዋት። ሃሎ ሃሎ ስሄል፣ እንኳዕ ደሓን መጻእካ። እንታይ ገይረ? ኦኬ፣ ኣፕ። ሓደ ካብ ሚዩት ጌርካዮ ባዕሉ እዩ። ኣንሚዩት ግበራ ስሄል። ያ፣ ኣንሚዩት ገብራ ኣለኹ ግን ጃምፕ ትገብር ኣላ። እንድዒ እንታይ ምዃና ምናልባት። ኦስማን፣ እንኳዕ ደሓን መጻእካ። ኣብ መንጎ ኣኻዓየ እናተዛረበ ስለ ዝኾነ ክንኣቱ ክንዛረብ ኢና። መርሓባ መርሓባ፣ ከመይ ትቕኒ? ሰላም ሰላም ንኩልኹም፣ ከመይ ትቕኒ? ይመስገን። ኦኬ ስሄል፣ ቀጽል። መርሓብ። መጀመርያ ሰላም ንኩልኻትኩም ኣብዚ ብጣዕሚ ዓበይቲ ገዳይም ተጋደልትን ምኩራት መራሕትን ኣለኹም እሞ፣ ሰላም። ኢንፋክት ብዙሕ ግዜ ዘይረኣኹኹም ሰባት ኣለኹም። ኣብ ካልእ ካብ ኣጋጣሚታት ንራኸብ ነርና ኢና፣ ግን ብጣዕሚ ደስ ኢሉኒ ክሪኦም ከለኹ ማለት እዩ። ስለዚ እዚኣታ ቀዳመይቲ ነጥቢ ኣብ ሓፈሻ ኩልኹም። እታ ስዒባ ትመፅእ ነጥቢ ኣይ ቲንክ ንጋባእ ትገብርዎ ዘለኹም ፃዕሪ ናይ ምንቕቓሕ ይኹን ሓፈሻዊ ሃገራዊ መረዳእታናን ሃገራዊ ንቕሓትናን ክብ ንምባል ወይ ድማ ነቲ መንእሰይ ወለዶ ይኹን ነቲ ህዝቢ ብሓፈሻ፣ ልክዕ ምስ ከም ኩሉ እቲ ካልእ ዝተፈላለየ ናይ ሚድያ ኣውትለታት ዝገብሮ ዘሎ፣ እዚ ግን ብትኩር ኣብ ኣዝዩ እዋናውን ኣገዳስን ኣርእስቲ ዘትከለ ኣስተምህሮታት ነዚ ክትቅፅልዎ እናተባባዕኩ፣ እዚ ሎሚ ኣልዒልካዮ ዘለካ ኣርእስቲ ኣዝዩ ዓቢ ርእስቲ እዩ። ደጋጊምና እውን ተዛሪብናሉ ክንከውን ንኽእል ኢና፣ ግን ከዓ ዋላ እንተ ደኣ ደጊምካዮ ደጋጊምካዮ እውን ዘይውዳእ እዩ። ምክንያቱ መፍትሒ ክሳዕ ዘይተረኽበ እቲ ፍታሕ ንምርካብ ኩሉ ሽግራትካ ብዕምቀት ክትርእን እቲ ሰብ ድማ ናይ ሓባር ንቕሓት ናይ ሓባር መረዳእታ ክህልዎን ኣድላይ ስለ ዝኾነ፣ እዚ ጉዳይ እዚ ዓቢ ኣርእስቲ ዓቢ ጉዳይ እዩ ክብል ኢለ እየ፣ ካልእ ኣይኮንኩን። እሞ እቲ ብዛዕባ ኤርትራን ኣብ ኤርትራ ዘሎ ስርዓትን ተመክሮና ዝሓለፈ ድሕሪ ነፃነት ይኹን ቅድሚ ነፃነት፣ መቸም እዞም ኣብዚ ዘለኹም ብፍላይ ሲ መፅሓፍ ዘይኮነስ መፃሕፍቲ ኢኹም ማለት እዩ። ሕጂ እዚ መፃሕፍቲ እዚ ግን ከምቲ ዝድለ ብግቡእ ናብቲ መንእሰይ ወለዶ ይኹን ናብቲ ህዝቢ ብዓቢኡ ቀሪቡ ዶ ኣይቀረበን? እንድሕር ቀሪቡ ኮይኑ እንታይ ኮይኑ እቲ ህዝቢ ዘይሰምዕ ዘሎ? እቲ ህዝቢ ከይሰምዕ ዝገብሮ ነገራት እንታይ እዩ? እዚኦም ኩሉ ግዜ ዘሸግሩና ድቃስ ዝኸልኡና ጉዳያት እዮም። ግን ከዓ ከይተሓለልካ ካብ ምቅላስ ወፃኢ ካልእ ምርጫ ስለ ዘየሎ ብዕሙቕ ዝበለ መንገዱ ብፍላይ ከዓ ኣብቲ ናይ እንካን ሃባን ዲያሎግ እቲ ዘተ ዝበሃል ነገር ኣነ ንኣገባቡ ቁሩብ ኣብኡ እንተንፍትሾ ምበልኩ ማለት እዩ። ምክንያቱ ዘተ እንታይ እዩ? ብተመክሮና ውድባት ይጋራጨዋ፣ ይዛተያ፣ ይሰማዓ፣ ይፈላለያ፣ ተዛትየን ይበሃላ ወይ ከዓ እቲ ዘተ ኣብ ውሱን ኣካላት ተሓፂሩ እዩ ክኸይድ ፀኒሑ። ተሓፂሩ ኣብ መሪሕነታት ናይ ውድባት ተሓፅረ ኮይኑ ውድባት ከዓ ኣብ ገለ ጥቕምታቶም ይራኸቡ። ኣብ ዝራኸቡሉ ግዜ ፅቡቕ ፖዚቲቭ ኣወንታዊ ዝኾነ ነፀብራቕታታት መግለፂታት እናሃቡ ንቕድሚት ክኸዱ ፍትኑ። ግን ከዓ እታ ውድባዊ ረብሓ ድያ ውድባዊ ካልእ ዝተፈላለየ ሕሳባት ኣብ ፀብፃብ ብምእታው ቀልጢፋ ኣብ ግርጭት ትኣቱ። ምክንያቱ ኣብቶም መራሕቲ ጥራሕ ዝተሓፅረት ስለ ዝኾነ። ሕጂ ዘተ ብመሰረቱ ዘተ ናይ ህዝቢ ዘተ ናይ ዜጋታት ኣለና ዶ? ኣተኣታቲና ዶ? እቲ ዜጋ ኸ ብንጡፍ መንገዲ ኣብቲ ዘተ ከም ዝሳተፍ ጥራሕ ክሰምዕ ዘይኮነ፣ ሰሚዑ ክመሃር ዘይኮነስ ንሱ እውን ርእይትኡ እናሃበ ክዓቢ ብዘኽእሎ መንገዲ ዋንኡ እቲ ህዝብን እቲ ዜጋን ምዃኑ ክሳብ ሕጂ ተቐባልነት ኣይረኸበን ኣሎ። ስጋብ ሕጂ እሞ ከምዚ ኢኮ ቻምበር በቃ በብዘለናዮ ነቃውሕ ነጋውሕ፣ ግን እቲ ድምፂ ናበይ ይኸይድ? ሓደ ቢግ ብላክ ሆል ኣሎ ይውሕጦ። ምክንያቱ በበይኑ ካልኣይ ከዓ እቲ ዘተ ናይ ዘተ መልክዕ ሒዙ እቲ ዘተ ከዓ ናቲ ዋንኡ ተዛታያይ ዋና ክንዲ ዝኸውን እቲ ዋና ህዝቢ እቲ ተዛታያይ እቲ ዜጋ ክንዲ ዝኸውን ክገብርዎ ዘለዎም ኣካላት ወይ ከዓ ክዛተዩ ዘለዎም እሞ ክሰማምዑ ዘለዎም ኣካላት ክውስኑሉ ዘለዎም ኣካላት ብካልእ ኣዘራርባ ናይ ተፀባይነት ሕማም ኣሎ። ሕጂ ተፀባይነት ብሓፂሩ ዴሌጌት ጌርካ ኣለካ ነቲ ስራሕ ነቲ ሓላፍነት ነቲ ሓርነትካ ሓርነታዊ መሰላትካ ገሊኦም ክፈጥሩልካ ወይ ከዓ በቃ ደንጉዮምና ኣለዉ እንታይ ኮይኖም ሓሚቖም ገለ እንተዘይኮይኑ ንዕኡ ከም ዝምልከቶ ጌርና ኣይኮና ነቕርቦ ዘለና ወይ ክቐርብ ፀኒሑ ማለት እዩ። ስለዚ ኣብዚ ካልቸራል ሽፍት ኣይገበረን። እቲ ቃልሲ ልክዕ ከምቲ ብረታዊ ቃልሲ እንከለና ፖለቲኮ ሚሊተሪ ኣሰራርሓ ብኡ መልክዕ ሕጂ ከዓ ፖለቲኮ ሚሊተሪ ሶሉሽን ንደልየሉ ኣለና ነዚ ሽግራትና ማለት እዩ። እዚ ከዓ ኩሉ ግዜ ዝተወደበን ሰንትራላይዝድ ዝኾነን ካብ ታሕቲ ንላዕሊ ዝወርድ ኣፕሮች እዩ። ሕፁር እዩ። ኩሉ ግዜ ከዓ ኣብ ዝተኸወለ ቦታ ብሕቡእ መንገዲ ብድሕሪ መጋረጃ ዝስራሕ ከዓ ስለ ዝኾነ ነቲ ህዝቢ ናይ ተፀባያይ ካብኡ ሓሊፉ ናይ ተስፋ ምቁራፅ ካብኡ ሓሊፉ ናይ ፍራስትሬሽን ምብትታን ወይ ከዓ ፋሕፋሕ ምባል እቲ ስደት ኣብ ዲያስፖራ ንሪኦ ዘለና ዲስኢንቴግሬሽን ፍራግመንቴሽን እዩ። እቲ ኣብ ውሽጢ ዓዲ ንሪኦ ዘለና ተስፋ ምቁራፅ ካብኡ ከዓ ካብ ዓድኻ ገዲፍካ ምውፃእ ንስደት ምምራሕ ቡቢልካ ሕጂ እቲ ዳይሬክሽን ኣብ ክንዲ ንውሽጢ ሃገር ገፁ ካብ ሃገር ንግዳም ገፁ እቲ ኣብ ግዳም ዘሎ ኣብ ክንዲ ምጥርናፍ ብሓባር ምስራሕ በበይኑ ነናቱ ኣጀንዳ እቲ ሃገራዊ ትብል እውን ንባዕላ ኣት ዋን ፖይንት ሲ ሃገር ሃገራውነት ሃገር ሃገርገር ተባሂላ ክትህረም ተፈቲና እያ። ዋይ ሕጂ ኣብኡ እዩ ዘሎ እቲ ሕቶ ማለት እዩ። ተቓሊሱ ሃገራዊ ነፃነቱ ዘረጋገፀ ህዝቢ ከቢድ መስዋእቲ ከፊሉ ምናልባት ኣብ ኣፍሪቃ ሓደ ሃገር ብናይ ገዛእ ርእሱ ፃዕሪ ንኩሉ እቲ ብድሆታት ናይ ምብራቕን ምዕራብን ዓብለልቲ ሱፐር ፓወርስ ዝበሃሉ ስዒሩ ነፃነቱ ዘረጋገፀ ህዝቢ ኦፍኮርስ ዘኢዱ ረኺቡ ብሓደ ኣዝዩ ኣረመኔ ጉጅለ። ግን ኣብዚ ሕጂ እቲ ነቲ ጉጅለ ምኽሳስ ፅቡቕ እዩ። እቲ ጉጅለ እዩ እቲ ሓላፍነት ዝወስደሉ ቀዳምነት ማለት እዩ። ግን እቲ ሓላፍነት ኣብኡ ጥራሕ ክድርበ ዘለዎ ጉዳይ ኣይኮነን ማለት እቲ ምኩርን ምሁርን ዝበሃል እቲ ዓቕሚ ኣለዎ ዝበሃል ኣብ ቃልሲ ብፍላይ ከዓ ሕጂ ከም ዘለኹም ኣዝኹም ኣርካናት ናይ ቃልሲ ይኹኑ ኣብ ኩሉ ምትእኻብ ክንርኢ እንተኮይንና ነቲ ምትእኻባት ዝመርሖ ዘሎ ናይ ቀደም ተጋዳላይ ወይ ምኩር ወይ ምሁር እዩ መብዛሕትኡ። ምናልባት ሕጂ ሶሻል ሜድያ ዝፈጠሮም ንኣሽቱ ንኣሽቱ ምንቅስቃሳት ወይ ከዓ ናይ ሚድያ ኣውትለትስ ክህልዉ ይኽእሉ እዮም። እዚኦም በቲ ናቶም ናይ ግዜ መሳርሒ ተጠቒሞም ኣብኡ ሃጨቕ ክብሉ ይውዕሉ፣ ግን ከዓ መኣዝን ዘትሕዞም ኣይተረኽበን። ንምንታይ ኣይተረኽበን? ስለምንታይ ተጠርኒፉ ሓደ ድምፂ ኮይኑ ክመርሖም ኣይተኻእለን ወይ ኣይከኣለን? እቲ ኣብ ቃልሲ ዘሎ ምኩርን ገዲምን ምሁርን ኣካልና ማለት እዩ። ስለዚ ኣብዚ ፋንዳሜንታል እዩ እቲ ሽግር። ነዚ ከዓ ሰልፍ ኣሰስመንት ክግበረሉ ይግባእ። እቲ ግምገማ የድልየና፣ ክንግምግም ይግባኣና። ነቲ ስርዓት ክንገልፆ ንኽእል ኢና። ብዛዕባ ዝሓለፈ ሽግራት፣ መከራን ሃገርና ዝነበረቶ ፀጋን ዘለዋን ፀጋታት፣ እዚ ክግለፅ ዘለዎ እዩ፣ ፅቡቕ እዩ፣ ምዝኽኻር እዩ። ግን ናብቲ ሪል ክንምለስ ተደኣ ኮይንና፣ ምስ ነብስና ክንዕረቕ፣ ንነብስና ከዓ ካብቲ ዘለናዮ ኣረጊት ኣተሓሳስባ ወይ ዝነበረና ኣተሓሳስባ ናብ ነዚ መድረኽ እዚ ዝገጥም፣ ነዚ ዘለና ሽግር ክፈትሕ ናብ ዝኽእል ኩላትና ኢደ ኢድካ ንብለሉ መሳርሒታት ኣብ ምፍጣር ኢድና ተኣሲሩ ኣሎ፣ ዓይንና ተዓሚቱ ኣሎ፣ እዝንና ፀሚሙ ኣሎ። ሪያሊቲ እዚ እዩ ማለት እዩ። እቲ ዝተወደበ ኣካላት ዝገብሮ ዘሎ ፃዕሪ ክብሪ ኣለዎ፣ ምስጋና ኣለዎ፣ ፀገም የብለይን። ግን ዝተወደበ ኣካላት ማለት ንባዕሉ እቲ ናቱ ናይዚ መድረኽ እዚ ዕማምን ሓላፍነትን ግደን እንድሕር ኣነፂሩ ዘይፈልጥ ኮይኑ፣ ኩሉ ንነብሱ ሰንተር ኦፍ ግራቪቲ ወሲዱ ኣብ ማእከል ኮይኑ ንኻልእ ክዕድምን ንኻልእ ክፅበን ካልኦት ክመፅዎን ጥራሕ እንድሕር ዝፅበ ኮይኑ፣ እቲ ዝፀንሐ ተመክሮ ርኢናዮ ውፅኢቱ ማለት እዩ። ሕጂ እውን እንተኾነ እቲ ዝድለ ዘሎ እንታይ እዩ? የስ፣ ይሓይሽ። ሕጂ እቲ ቋንቋ መፂኡ ኣሎ። ኦኬ፣ ክንሰርሕ ኢና፣ ብሓባር ክንከይድ ኢና ዝዓይነቱ ደሓን ዝኾነ ናይ ኣትሊስት ብቋንቋ ደረጃ ልዙብ ዝኾነ ሕድሕድካ ናይ ዘይምትህራም፣ ናይ ሕድሕድ ናይ ምስናይ ድልየታት ዘንፀባርቕ ኦቨርትሊ ብግሉፅ ዓው ኢልካ ዝዝረብ ነገር ማለት እዩ። ኣብቲ ኢነር ዳይናሚክስ ናይ ዝምድናታትና ግን ነቲ ሓቀኛ ናይ ምትሕቁቋፍ፣ ናይ ብሓባር ኮይንካ ሽግርካ ናይ ምፍታሕ፣ እቶም ዝቃለሱ ዘለዉ እየ ዝብል ዘለኹ ሕጂ። እቶም ዘይቃለሱ ዘለዉ ንዓቶም ከም ካልኣይ ቦታ እሞ ንሓዞም። እቶም ዝቃለሱ ዘለዉ ብሓባር ዝተሓቋቆፍሉን ሓደ ኮይኖም ዝሰርሕሉን ሜካኒዝም ኣብ ምፍጣር ኣይተዓወቱን። ገና እቲ ኣንፈትን ኣተሓሕዞም እንተኾነ ኣብኡ እዩ ዘሎ። ኣብቲ ቀደም ኣፕሮች እዮም ተንጠልጢሎም ዝኸዱ ዘለዉ ማለት እዩ። ስለዚ ኣነ ነዚኣ እታ ዝበልኩማ ኩላ እሰማማዓላ እንዴ፣ እቲ ሃገር ኣበየናይ ኩነታት እዩ ዘሎ፣ እቲ ህዝቢ እንታይ ኩነታትና እዩ ዘሎ፣ ፅቡቅ ጌርና ዳርጋ ኣናላይዝ ጌርናዮ ወይ ከዓ ተረዲእናዮስ ኩሉ ተቃዋማይ እንተበልና ካብ ሓቂ ዝረሓቀ ኣይኮነን። ኣብ ግዳም ይሃሉ ብውሽጢ። ግን ኣነ ሕጂ እቲ ዘተ ዋንኡ ህዝቢ እዩ፣ ዋንኡ እቲ ዜጋ እዩ፣ እቲ ሓርነት ዝደሊ ዘሎ ወይ ሓርነት ዝግብኦ። ምክንያቱ ሓርነት ኣይወሃብን እዩ። ሓርነት ጊፍት ወይ ከዓ ብሓደ ፖለቲካዊ ኦርጋናይዜሽን ወይ ብምትእኻብ ናይ ገለ ውድባት ሓርነት ኣይመፅእን እዩ። ሓርነት በቲ ሓርነት ዝምልከቶን ዝግብኦን፣ እቲ ሓርነት ከዓ ከዕውቶ እዩ ዘለዎ፣ ክምንዝዖ እዩ ዘለዎ። ንሱ ከዓ እቲ ህዝቢ እዩ። ስለዚ ዘተ ናይ ህዝቢ እዩ ክኸውን ዘለዎ። እሞ እቲ ህዝቢ ከዓ ተቃላሳይ ህዝቢ ማለት እዩ። ሕጂ ኣብዚ እዚ ከምዚ ዓይነት መድረኻት ማለት እዩ፣ ንጋባእ ይኹን ተን ካልኦት ዓበይቲ መድረኻት፣ ክፉት መኣዲ ዘተ፣ ሕዋር፣ ካልኦት ካልኦት ዘካይድኦ ዘለዋ ቅዱስ ኮይኑ፣ ግን እቲ ምርጫ ናይቲ ኣርእስትን እቲ ርእስቲ ከዓ ክቃነ፣ ሕድሕዱ ክተሓጋገዝ፣ ብኡ ኣቢሉ ድማ እቲ ንቕሓት ናብ ሓደ ደረጃ ክመፅእ ፃዕርታት ክግበር ኣድላይ ኮይኑ ስማዓኒ። ንመጀመርያ ዝሳተፍ ዘለኹ ብዛ ገዛ እሞ ኣነ ኣይ ሆፕ እዚ ከዓ እቲ ቅድሚ ሕጂ ቪድዮታት ኩሉ ክከታተሎ ፀኒሐ እየ። ፅቡቅ እዩ። ሕጂ እውን ኣትሊስት ከመይ ጌርና ኢና እቲ ዘተ ናይ ህዝቢ ንገብሮ፣ እቲ ህዝቢ ከዓ ኣብቲ ዘተ ኣክቲቭ ተሳታፋይ ይኸውን። ስለዝኾነ ከዓ ኣክቲቭ ተቃላሳይ ኮይኑ ንመሰሉ ክምንዝዕ ብጥርኑፍ መንገዲ ናብ ጥርናፈ ገፁ ክኸይድ፣ ንጥርናፈ ዝዕንቅፉ ነገራት ከዓ ጎሊሉ እቲ ፀላኢ ዝጥቀመሉ ዳርጋ ቀዳድ ዋተቨር ኮንቴይነር በሎ። እቲ ሕጂ ተቃውሞና ቀዳድ ኮንቴይነር እዩ። ብኩሉ መዳያት ስልኳታት ናይ ህግደፍ ይኹን ካልኦት ነቲ ጥርናፈን ሓድነትን ናይ ኤርትራ ዘይግደሱ ኣካላት ወይ ካልእ ረብሓ ዘለዎም ኣካላት ክጥቀምሉ ቨሪ ኢዚ እዩ። ሕጂ ነዚ ክንዓፅዎ ንኽእለሉ ኩነታት እንድሕር ብህፁፅ ዘይፈጢርና፣ እሞ እቲ ዝካየድ ዘሎ ዘተ ከዓ ናይ ህዝቢ እንተ ደኣ ዘይጌርናዮ፣ ክንደግሞ ኢና። እናቆዘምና ከዓ እርጋን ኣርኪቡ ኣሎ። ስዒቡ ዝመፅእ እንታይ ምዃኑ ርዱእ እዩ። ከየንውሓ ምእንቲ ብዚኣ ደው ከብላ እየ። ንዲስካሽን ግን እዚታት ቀዳምነት ተዝወሃቦ ዶ ኣይምሓሸን በሃሊ እየ። ቴንክ ዩ፣ ወዲአ ኣለኹ። ብጣዕሚ ፅቡቅ ስሄል። እወ፣ ናብኡ ኢና እናተጓዓዝና መፂና። ከም ፕሪንስፕል ዝወሰዶ ንጋባእ ምስ ዝመስልዎ ናፃ ህዝባዊ ምንቅስቃሳት ተጠራኒፉ ኣብ ምስራሕ ሓደ ሃገራዊ ፖለቲካዊ ግንባር ዝብል ንነዊሕ ግዜ ክጠልቦ ዝፀንሐ ሕጂ ኣብቲ ዝድለ ባይታ በፂሑስ እንዋሳኣሉ ዘለና ስለዝኾነ ንዝመፅእ እውን ምስቲ ሕጂ እንብሎ ዘለና እንታይ እዩ? ከመይ ጌርና ኢና ነዚ ክንጥምዝዞ ዘለና? ከመይ ኢሉ እዩ እቲ ህልዊ ህይወት ናይ ህዝብና ከምቲ ዝነበሮ ከይቅፅል ጠጠው ክብል ዝኽእል? እዚ ናብ ህዝቢ ኣቕሪብና ክካትዓሉ ክመያየጠሉ ንምግባር እዩ። ዕላምኡ ከዓ እቲ ዝሳተፍ ብዝተፈላለየ ኣረኣእያታት፣ ብዝተፈላለየ ሓሳባት ክቐርብ ስለ ዝኽእል፣ ነዚ ሓሳባትን ኣረኣእያታትን እዚ ከዓ ተዋህሊሉ ኣብ ምትግባር ናይቲ ሓበራዊ ቃልሲ ብኸመይ ክሰርሕ ይኽእል ክንዕዘቦ፣ I mean፣ ከነስርሖ ምኽኣል እዩ። ስለዚ ናይ ሎሚ መደብና እዚ ዝሳተፍ ዘሎ እንታይ እቲ ክግበር ዘለዎ ኢሉ ህይወትና እዚ ካብ ሃለወ፣ ናይ ህዝብና ህይወት ዝነበረ ፈሊጥናዮ ኣለና፣ ተዛሪብናሉ፣ ተመራሚርናሉ፣ ካብ ሕማቕ ናብ ዝሓመቐ እንዳኸደ ኣብዚ ዘለናዮ በፂሑ ኣሎ። ናብ ዝኸፍአ ጠረፉ ሃገር ሓድሽ ወለዶ ዘይብላ እንድሕር ኮይና ክትቅፅል ኣይትኽእልን እያ። ምክንያቱ ሃገር ማለት ህዝቢ ማለት ስለዝኾነ እንታይ እቲ መዕገቲ ክግበረሉ ዝከኣል ነዚ? ስለዚ ካብ ሎሚ ዘሎ ህይወት ህዝብና፣ ሎሚ ዘሎ ኣገባብ ቃልሲ ተቃውሞ ከመይ ኢሉ ተኣሳሲሩ እዚ ህይወት እዚ፣ ሕማቕ ህይወት እዚ ከይቅፅል ክግበረሉ ዝከኣል መገዲ ናብ ክትዕ ንምቕራቡ እሞ እቲ ርእይቶታት ከዓ ከምቲ ኣቐዲመ ዝበልክዎ ተዋሃሊሉ ማይ ክቋፅር ክኽእል እዩ እቲ ዘዛርበና ዘሎ። እዞም ኣብዚ ዘለና ጥራሕ ኣይኮንናን፣ ክቐርብ እዩ ናብ ህዝቢ፣ ኮመንትስ ክህብሉ እዮም፣ ሓሳባት ክመፅእ ይኽእል ወይ እውን ኣብኡ እንከለዉ በብዘለውዎ ኣልዒሎም መካትዒ፣ መዛረቢ፣ መሕሰቢ ዝኸውን ማቴርያል ንህብ ኣለና ማለት እዩ። እሞ ነታ ዝበልካያ መልሲ እወ፣ ኣብኡ ከዓ ናይ ግድን ንሰርሕ ኣለና። ክስርሓሉ ዘለዎ እዩ ከዓ እዚ ኣብዚ ዘሎ ገዛ እውን ዳርጋ ኩሉ ይፈልጦ እዩ ክብል ይደሊ። ኦኬ፣ ካብዚ ቀፂሉ ርእይቶ ክህብ ወይ እውን ሕቶ እንተልዩ ንመያየጠሉ። ሰላም። ኦኬ፣ ዑስማን። ሰላም ሰላም፣ ከመይ ኣምሲኹም? ከመይ ኣለኹም? መጀመርያ ሰላም ክብለኩም። ጽቡቕ ኣለና፣ እንኳዕ ደሓን ከመይ ኣለኹም ኩላትኩም? ኣልኣሚን፣ ዓጣ፣ ኩላትኩም ሓደሽቲ ኮይኖም ዘለዉ ሎሚ ኣብዚ ሓውና ስሄልን ኣልኣሚን ዓጣ መጀመርያ ግዜ ርእዮም ኣብዚ። ባይረ ኣትዩ ኣሎ። ባይረ፣ ባይረ፣ እወ፣ ባይረ ከማን ሎሚ ርእዮ ኣለኹ። ዌልካም ባይረ። ባይረ፣ ሰላማት ኩላትኩም። መርሓባ፣ መርሓባ። እቲ ኣብቲ ናይ ስኒትና እንድዮ ሪኦዮ እቲ ኣናውንስመንት፣ ሎሚ ንጎ ሪኦዮ፣ ግን ካልእ ዙም ነይረ። እቲ ሰዓታት ናይ ምጅማርኩም ቁሩብ ደንጉየ ኣትየ፣ ሰዓታት ኣይበርሀለይን ነይሩ። ሃዌቨር እታ ቶፒክ ህዝቢ ኤርትራ እዚ ኩሉ ብቐጻሊ ዝቃለስ ዘሎ እንታይ ደልዩ እዩ እያ እንድያ እታ ቶፒክ። ብሕፅር ዝበለት ክምልሻ ዝደለ ሰብ ህዝቢ ኤርትራ ከም ሰብ ምንባር ስለ ዝሰኣነ፣ ክብረት ስለ ዝሰኣነ ኣብዚ ዓለም እዚ፣ ነዚ ከውሕስ እዩ ዝቃለስ ዘሎ ምበልኩ ነይረ ኣነ። ምክንያቱ ህዝቢ ኤርትራ እዚ ኩሉ ተቓሊሱ ባዶ ምትራፉ፣ ብጥርሑ ስለ ዝተረፈ፣ እዚ ኩሉ ተሰዋእነት መስዋእቲ ከፊሉ ኣብዚ ጭንቂ ንክወርድ ኣይግባኦን እዩ። ኣነ ሕጂ ኣብዚ ነጥብታት ተውሪደ ኣለኹ። ኣብዚ ንዛረቦ ዘለና ኣብቲ ሓውና ሳሂል ዝበሎ ዳርጋ እሱ እዩ ክብል ይኽእል እየ። ኣነ ግን ቁሩብ ሓደ ነጥብታት ማለት እዩ ከም ሸውዓተ ነጥቢ ዘቕረብክዎ ኣሎ። እሱ ከዓ ኣብዚ ኩሉ ችግር ዘእተወና ማለት እዩ ዘዛረበና ዘሎ። ህዝቢ ኤርትራ ሓደ መሪሕ ኣካል፣ ዝኾነ ህዝቢ ሓደ መሪሕ ኣካል የድልዮ። ቅድሚት ኮይኑ ዝመርሖ ተወፋይ ዝኾነ ኣካል፣ ልክዕ ከም ሰውራ ናይ ኤርትራ ወይ ሙሉእ ዓለም ሰውራታት ዝጅምሮ ለውጢ ኩሉ ግዜ ብሰባት፣ ብውልቀ ሰባት እዩ ዝጅምር። ኩላትና ንፈልጥ ኢና ሰውራ ናይ ኤርትራ ከመይ ከም ዝጀመረ፣ ናይ ሙሉእ ዓለም ሰውራታት ከመይ ከም ዝጀመረ። ስለዚ ሎሚ ንህዝቢ ኤርትራ ኣብ ዲያስፖራ ዘሎ፣ ኣብ ውሽጢ ዘሎ ሓደ መሪሕ ኣካል፣ ሓደ መስመር ዘትሕዞ ኣካል ስለ ዝተሰኣነ ኣብዚ ኩሉ ዘይውዳእ መጋሻ ናይ ቃልሲ እትይዎ ይብል ኣነ። እሱ ከዓ ብኩረት ናይ ሓባራይ መራሒ ማለት እዩ። ቅያብ ምወጅህ እንታይ ማለት እዩ? ብኩረት ናይ ሓደ ኣካል፣ ናይ መሪሕ ኣካል መሪሑ ንህዝቢ ኤርትራ ማለት ይመርሕ እንከሎ ኩሉ ሰብ ዝተሰማምዐሉ ፕሮግራም ክኸውን ኣለዎ። ባይ ዲፎልት ማለት ከምዚ ሕጂ ሰውራ ናይ ኤርትራ ትወፅእ እንከላ ኤርትራ ላይብሬሽን ፍሮንት ኣንፃር እዚ ጠጠው ዝብል የለን። ምክንያቱ እቲ ሽም ሓባራ እዩ፣ እኹል እዩ። ስለዚ ሓደ ኣብነት ኮይኑ ንኩሉ ዝእክብ ኣብ ሓደ ዕላማ ስለ ዝተሰኣነ ይብለን ብኩረት ናይ ሓደ ሓባራይ ወይ ሓደ መራሒ ማለት። ብኩረት ናይ ምውፋይ ቁፅሪ 2፣ ቁፅሪ 3 ብኩረት ናይ ምትእምማን ኮንፊደንስ ኣብ መንጎ ኤርትራውያን። ቁፅሪ 4 ካውንተር ብሬን ዎሽ፣ ኣብዚ ሳዋ ዝተሓፀብዎ በንፃሩ ሕፅቦ የድልዮም ካብቲ ደላይ ፍትሒ ኣካል ዝቃወም ዘሎ። ቁፅሪ 5። ቁፅሪ 6 ብኩረት ናይ ግሉፅነት፣ ግሉፅነት የለና ወላ ኣብ መንጎ ውድባት ወላ ኣብ መንጎ ኩሉ ሰብ ዝቃወም ዘሎ ግሉፅነት የለን። ቁፅሪ 7 ብኩረት ናይ ሓባራዊ ስራሕ ማለት እዩ፣ ወይ ብሓንሳብ ምስራሕ ማለት እዩ። ሸውዓተ ነጥቢ እዚአን ዝትንተና እየን። እዚአን ሸውዓተ ነጥቢ እዚኣተን ማለት ሲ ከም ኣርእስቲ ኣቕሪበየን ዘለኹ፣ ግን ኣብ ውሽጠን እቲ ሓደ ብሓደ ዳርጋ ብዙሕ ተናኺፍዎን እዩ ሓውና ስሄል። ኢንፋክት ስሄል እታ ኣሳሂል እያ ንዓይ እታ ባይዘወይ ስሄል እኮ it is common in Yemen። ሽም ስሄል ብዙሕ እዩ ኣብ የመን። ኣብ ኤርትራ እውን ነይሮም። ካብኡ እንዲና መፂና። እወ እወ፣ እስኻ ሕጂ እታ ኤ ስለ ዝወሰኻ እያ እምበር ስሄል ምስ በልካ እስኻ፣ ኣነ ሓደ ስሄል ዓርከይ ዝነበረ ወዲ የመን ዘኪረ። ኣነ በታ ናይ ሜዳ ሽሙ እየ ዝፅውዖ፣ ብስሄል እየ ዝፈልጦ። That's why። እወ፣ ስሄል እኮ መጀመርያ ስሄል ሽም ናይ ሓደ ኮኸብ እያ፣ ኮኸብ። ቁፅሪ 2 ከዓ ስሄል ናይ ሓደ ኦፖዚት ናይ ዲፊካልት ማለት እዩ። ኦፖዚት ናይ ዲፊካልት ኩሉ ነገር ዝሳህል ብትግርኛ ወይ ምስሃል ማለት እዩ ብትግርኛ ወይ ብኡ ይኽእል ወላ ብትግሬ ሳህል ይባል፣ ብዓረብ ሳህል ይባል። እቲ ዝብልናዮ ስለዚ እወ እቲ ምንጪ ሓደ እንድዩ። ንሕና እዚኦም መንእሰያት ሎሚ ኣብ ዲያስፖራ ዘለዉ ብብዝሒ ይመፁ እንከሎ ኣብ ዲያስፖራ ኣብ ዝእትዉ ዓዲ ንዓቶም ዝመርሖም ተቐቢሎም፣ ንኣብነት ሕጂ እዚኦም ደቂ ኩርዲ ኣብ ስዊዘርላንድ ዝፈልጦም ማለት እዩ። ነቲ ሓደ ወዲ ኩርዲ ይመፅእ እንከሎ ይቕበልዎ፣ ይሕብርዎ፣ ምስኡ ጠጠው ይብሉ። ኣፀቢቖም ካብቲ ናቶም ሶሳይቲ ከም ዘይወፅእ ገብርዎ፣ ኣፀቢቖም የብስልዎ፣ ገንዘብ ይኸፍልሉ፣ ኩሉ ገብርሉ። ዳሕራይ ምስ ሰርሐ እሱ ከዓ እቲ ገንዘብ ይዓዲ ወይ እሶም ዝሕግዝዎ ዘለዉ ነቲ መስመር እሳቶም ዝኣምንሉ ናይ ዓባይ ኩርድስታን ኣብኡ ይተሓባበሮም ማለት እዩ። ስለዚ ግን ካብ ዕራቅ ይኹን ካብ ዕራቅ፣ ካብ ሲርያ፣ ካብ ኢራን ይመፁ እንከለዉ፣ ካብ ኣርሜንያ፣ ኩሎም ደቂ ኩርድስታን ማሕበር ኣላቶም ኣብ ባዘል ኣብ ስዊዘርላንድ። ኣብኡ ይቕበልዎም። እቶም መንእሰያት ብሕልፊ እውን እቶም ይመርሕዎም፣ ተውጂህ ይገብርሎም፣ ይሕብርዎም ከመይ ከም ዝነብሩ፣ ካብቲ ሶሳይቲ ከም ዘይወፁ ይገብሮም። ይቕፅሉ፣ ከምዚኦም እናተቐባበሉ ዝቕፅሉ፣ ከምዚታት ዝገብሩ ብዙሓት ኣለዉ፣ ብዙሓት ሕብረተሰባት ኣለዉ ማለት እዩ። ንሕና እዚ የብልናን። ኮሚዩናል ስራሕ ተቐቢልካ ሰብ ንክትመርሖ ክትሕብሮ፣ ክሳብ ስራሕ ዝረክብ ምስኡ ጠጠው ክትብል፣ ክሳብ ኣብ ክልተ እግሩ ጠጠው ዝብል እዚ የብልናን። ስለዚ እሱ ወይ ኣብ ኣውራጃኡ ይኸይድ ወይ ኣብ ቀቢልኡ ይኸይድ ወይ እቲኦም መጀመርያ ዝቕበልዎ ኣብቲ እሳቶም ዘለዎ ቦታ ወስዶ። ኣባላት ናይ ህግደፍ እንድሕር ተቐቢሎም ኣብ ህግደፍ ህግደፋዊ ይኸውን። ናይ ሓደ ናይ ኣውራጃ እንድሕር ረኺቡ ኣብታ ናይ ኣውራጃኡ ይኸይድ፣ ናይ ቀቢላ እንድሕር ረኺቡ ናይ ቀቢላኡ ይኸይድ። ከምዚታት ኮይኑ ምክንያቱ ሞጂ ሓባራይ ስለ ዝተሰኣነ እዚኣ እታ ነጥቢ ቁፅሪ ሓደ ማለት። እዚ ናይ ውድባት ብሓንሳብ ዘይምስራሕን ወይ ከዓ ሕጂ እንድሕር ርኢኻየን ንኣብነት ፕሮግራም ናተን ናይቲ ውድባት ናተን ፕሮግራም ዘለወን ዳርጋ ኩሉ ሓደ እዩ። ኮፒ ፔስት እዩ ኩሉ ተንበብካዮ ማለት እዩ። ስለዚ እንታይ የባእሰን እንከሎ ከም ዘሎ ወይ እንታይ ይፈላለዮም ከም ዘሎ፣ ቀሊል ቃላት ክንጥቀም፣ እንታይ ይፈላለዮም ከም ዘሎ ሓደ ግዜ ኣይትፈልጥን ኢኻ። ሱቕ ኢሎም ሓደ ውደባዊ ኢጎ ይፈጥሩ መንከማና፣ ወይ ከዓ ሓደ ብውልቀ ሰብ መንከማ ይብል፣ በዚታት እዮም ዝኸዱ ማለት እዩ። እዚ ብዝያዳ ዝፀልዎም እዚ እዩ። You can say all of us፣ ንሕና እውን ካብኦም ኣይንሓይሽን፣ ሓደ ኣካል ናቶም እዩ። ስለዚ እቲ ተወፋይነት ከምቲ ኣብ ሜዳ ዝነበረ ሓደ ግንባሩ ንፀላኢ ሂቡ መዓስ ዝመውት ኢሉ ጥይቱ ይፅበ ክሳብ መዓልቱ ትኣክል፣ ልክዕ ከምኡ ተወፋይነት የለን ኣብዚ ደገ ማለት እዩ። ኣብዚ ናይ ዲያስፖራ እዩ ዝዛረብ ዘለኹ ማለት። ካሊእ እቲ ሰብ ኣብ ደገ ኣብ ነንሕዱ ኮንፊደንስ ይብሉን፣ ምትእምማን ይብሉን። እዚ ብኩረት ናይ ኮንፊደንስ ዝብሎ ዘለኹ እዩ። እዚ የለን፣ ኣይረኣየካን እዩ ከማን። ንኣብነት ኩሉ ግዜ ሰብ ይጠራጠር ኮይኑ እንታይ እዩ ዘይተኣማመኑ እንተበልካ እንተፈተሽካ ሓንቲ ኣይትረክብን ኢኻ። ናይ ሃይማኖት ድዩ፣ ናይ ቀቢላ ድዩ፣ ናይ ኣውራጃ ድዩ፣ ናይ ዲሉዥናል ሱፕሪማሲ ሕልምታት ናይ መንከማይ ኣነ ሱፕሪዮር ናይ እየ ከማን ኢልካ ናይ ክላስ ይኹን ናይ ዝኾነ ይኹን ሱፕሪዮሪቲ ዊን ኣይትርእን ኢኻ። ስለዚ ዘይምትእማም ዝፈጥረሎም እንታይ ምዃኑ ብኢድካ ክትሕዞ ኣይትኽእልን ኢኻ። እዚ ኢልካ ኢድካ ከተቕምጠሉ ኣይትኽእልን ኢኻ። ቁፅሪ ሓሙሽተ ከዓ እቲ ካውንተር ብሬን ዎሽ ኣይንገብርን ኢና። ነቶም ሓደሽቲ ዝመፁ ኣብቲ ሳዋ ዝመልኦም ዝነበሩ ኩሎም ኣብ ደገ ዘለዉ ኤርትራውያን ከዳዓት እዮም፣ ገሊኦም እዚ ኩሉ ናይ ታሪክ ምፅላም፣ ናይ ኣንፃሮም ዝነበረ ኣንፃር ህግደፍ ዝነበረ ምፅላም፣ እዚ ኩሉ በዚ ተመሊኦም ዝመፁ ኣብዚ ተቐቢልካ ከዓ ብኣንፃሩ እቲ ሓቅነታት ንክተርእዮም ንክትገልፀሎም ብጨብጥታት ብመወከሲታት ዝግባእ፣ እዚ ከዓ ኣብ ግብሪ ኣይውዕልን እዩ። እዚ እውን ሓደ ረቋሒ ናይቲ ሕፅረት ዘሎ እዩ። ቁፅሪ 3፣ ኣብ መንጎና ግሉፅነት የለን። There is no transparency። ግሉፅነት ኣብ መንጎና የለን። ስሕት ኢልካ ትረክብ ኢኻ። ካብ 1000፣ ኣብ መንጎ 1000 ሓደ ትረክብ ትኽእል ኢኻ። ናይ ውድባት ይኹን ብሕሹኽ ምሹኽ ዝኸይድ እዩ። ዋላ ኣብቲ ውሽጢ ውድብ ሰለስተ ኣርባዕተ ሰባት እዮም ሕሹኽ ምሹኽ ኢሎም ተሰማሚዖም ሓደ ነገር ውሳነ ዘመሓላልፉ እምበር፣ ወላ እቲ ኩሉ ውድብ እውን ዝፈልጥ ኣይመስለንን በቲ ንሪኦ ዘለና። ቁፅሪ 7 ዝብሎ ዘለኹ ናይ ሓባር ብሓባር ኮይና ክንሰርሕ ኣይከኣልናን ክሳብ ሎሚ። ንኣብነት ሕጂ ናይ GI ንውሰድ፣ በዓል ኣስሄል ዘለዎ ንበዓል ኣርኣያ ደስታ ዘለዎ ንውሰድ። ካብ ትምስረት ክንደይ ገይረ? 2016 እያ ተመስሪተ፣ ሜይ 2016። ይጅምሩ እንከለዉ እታ መርሕነት ዝነበረ ዳርጋ 13 ዶክተርስ እዮም ነይሮም። ካብኡ ኣብቲ ሊስታ ዝፍርም ሓደ ምእትን ገለ ኣሎ፣ ምስ ኣነ እቲ ኮፒ ናይ ምምስራት ኣሎ ምስ ንቕድሚት ኣይከደትን። ክሳብ ሎሚ 6 ዓመት ገይራ ኣላ ማለት ከም ናይ ሞቢላይዜሽን ማለት ግሎባል ኢኒሽቲቭ ክሳብ ሎሚ ኣላ። ግን እሳ ኸይ ኣበይ ታርጌት ናታ ከይወደት ካብ ብሓድሽ ከዓ ሕጂ እንታይ ዝበሃል ህዝባዊ ማዕበል ወላ ሳልሳይ ማዕበል ዝብል ከዓ ሕጂ መፂኡ ኣሎ። ኣይትፈልጥን ኢኻ ሳልሳይ ማዕበል እንታይ እዩ፣ እንታይ ማለቶም እዩ ክትፈልጥ እውን ኣይትኽእልን ኢኻ እዚኦም ሳልሳይ ማዕበል ዝብሉ። ስለዚ እዚ ንዓና ንሕና ኣብ ብዙሕ ሕፅረታት እዩ ዘሎ። እዚ ነዊሕ ዝቐልሲ እዚ ኩሉ ዘናውሖ ዘሎ እዚ ከምዚ ዝኣመሰለ ተርእዮታት ተግባራትን እዩ። እዚ ንሕና ነቒሕናሉ ብሓንሳብ ሰብ ብምትእምማን ሃርድ ቶክ ፃዕዳ ፀሊም እንተዘይተዛረበ ክእርሞ ኣይኽእልን እዩ። ሰብ ብሓንሳብ ኮፍ ንብል እንከሎና ልብና ከፊትና ክንዛረብ ኣሎና። ኣብ ጉዳይ ናይ ሃገር፣ ኣብ ጉዳይ ናይ ሃገር ልብና ከፊትና ክንዛረብ ኣሎና። ኩሉ ሰብ እንታይ ይደሊ ከም ዘሎ ኣብ ልቡ ዘሎ ክዛረብ ኣሎ። እንታይ ዝሕርኽርኻት ኣብ ውሽጥና ዘሎ ከነውፅኦ ኣሎና ብጋህዲ ኦን ዘ ቴብል። ንኣብነት ብዙሓት ኣለዉ ከምዚ ናትና ኩነታት ዘለዎም ወይ ከምዚ ናትና ናይ ዳይቨርሲቲ ዘለዎም ሃገራት ብዙሓት ኣለዉ። ንኣብነት ንብል ናይ ኦኬ ፅቡቕ ኣብነት ኣይኮነን ሊባኒዝ፣ ግን ንሪኦም ኣለና ሕጂ ኣበይ በፂሖም ከም ዘለዉ። ግን ኣትሊስት ብላክ ኣንድ ዋይት እዮም ዝዛረቡ። ይዛረቡ እንከለዉ ምሕባዕ ገለመለ እዚ ብዙሕ ከምዚ ንሕና ኣብ መንጎ ኤርትራውያን ዘሎ ኣብ መንጎኦም እዩ። ናትና ግን ብጣዕሚ ተጋኒኑ እዩ ብዙሕ እዚ። ስለዚ ንዓና ዝጎድኣና ዘሎ እዘን ነጥብታት ዝጠቐስክወን ከም ኣርእስቲ ኣቐሚጠን ዘለኹ ኩላትና ኣብአን ኮሜንትስ ክንህብ ንኽእል ወይ ክነስፍሓን ወይ ኣብአን ኮሜንትስ ዘሎ ኣብኣን ንዛረብ። ኣነ ይብል እዚ ከምዚ ዝኣመሰለ ተርእዮታት ተግባራትን ተርእዮታትን ብሓንሳብ ኮይነን እየን ዝኸዳ ዘለዋ። እዚኣተን ኣሪምና ልብና ነንሕድና ከፊትና እቲ ሓቅታት ዝመስለና ክንዛረብ ኣሎና። ነንሕድና ብንሓፍነት እንታይ ማለት እንታይ ይበሃል ርዳእ ባዕድ ይበሃል ኣብ ዓረብ። እሱ ከዓ ክንተሓጋገሱ ነንሕድና ክንሕግስ ብቃላት ኢና ንደሊ እምበር ካልእ ምስ ከድካ እዚኦም እቲኦም ኢኻ ትብል ማለት እዩ። ስለዚ እዚታት ካብዚ ክሊ እዚ እንተዘይወፃና ክንቕፅል ኢና። ህላዌና ከማን ኣብ ሓደጋ እዩ ዘሎ። ብድሕሪ ሕጂ ብዙሕ ትልምታት እዩ ንኤርትራ ዝኸይድ ዘሎ እንሪኦ ኢና ዘለና። እዚ ኩሉ ዝኸውን ዘሎ ሱቕ ኢሎም ኣይኮኑን። ከምዚ ንኤርትራውያን ሃፅ ከም ዝብሉ ሓደ 2 ሚልዮን ኣለዉ። እዚ ተስፋ ሚካኤል ገርሀቱ ሓደ ጆርናሊስት ኣብዚ ናይ ICC ኣብ ኣኼባ መፂኡ እንከሎ ሓደ ጆርናሊስት ኣብ ዲያስፖራ ዘለዉ ኤርትራውያን ክንደይ እዮም ኢልዎ ንተስፋ ሚካኤል ገርሀቱ እቲ ጆርናሊስት። ብዓዲ እንግሊዝ። 2 ሚልዮን ኢልዎ። የስ፣ 2 ሚልዮን ኢልዎ። 2 ሚልዮን እዮም ደገ ዘለዉ ኢልዎ። ካብ ሪኮርድስ ማለት እዩ ናቶም 2 ሚልዮን ኤርትራውያን ኣብ ደገ ኣሎ ኢልዎ። ካልኣይ ወዲ ፈረንሳይ ኣብ ከምኣ ዝኣመሰለት ኣብ ናይ 2021 እያ መስለኒ ዋላ 2016 እያ ንየማነ ገብረኣብ ሓደ ወዲ ፈረንሳይ ጆርናሊስት ፖፑሌሽን ናይ ኤርትራ ክንደይ ኢልዎ? 4 ኢልዎ፣ ኖ ኢልዎ፣ ክንደይ ኢልዎ እዩ? ኣራውንድ ኣፅቂጡ ኣይነገሮን። 3000 ኢልዎ፣ ኖ፣ ቁሩብ ወስኽ ኢልዎ። 3000፣ ሶሪ፣ 3 ሚልዮን ኢልዎ፣ ኖ፣ ቁሩብ ወስኽ ኢልዎ። ኣባውት 3.5 ኢልዎ። ስለዚ እንታይ ክብል ደልዩ? እቲ 2 ሚልዮን ደገ ኣሎ እንድሕር፣ እዚ ከዓ ሰለስተን ፈረቓይና ሚልዮንን ፈረቓን ኣብ ኤርትራ ኣለዎ ማለት። ወላ ኣብቲ ናይ ፖፑሌሽን ኢንዴክስ ኦን ዴይሊ ቤዚስ ወላ ሚኒትስ ዝቆፅር ኣሎ፣ ኤርትራ ካብ 3.2 ሚልዮን ሓሊፋ ኣይትፈልጥን እያ። 3.3፣ 3.2 እያ ኩሉ ግዜ። Which is ከተማታት ንፈልጠን ኢና። ንሕና እንከለና ኣብኡ ክንደይ ከም ዝነበሩ፣ ኣስመራ ክንደይ ነይራ፣ ከረን ክንደይ ነይራ፣ ኣሎና ቁፅርታት ኣሎ። ሕጂ ድሕሪ ናፅነት ዝወፀ ብዝያዳ ጎዲለን። ስለዚ ዋላ እቲ ሚልዮንን ፈረቓን ዘሎ ኣነ ዝበፅሖ ኣይመስለንን ኣነ። ሃውኤቨር እንታይ ክብል ደልየ ኣነ፣ ንሕና መጀመርያ እታ ነጥቢ ሓውና ስሄል ዝበላ እያ። ንሳ ከዓ ነፍስኻ ከየቀየርካ ካልኦት ክትቐይር ኣይትኽእልን። ንሕና መጀመርያ ሰልፍ ኮሬክሽን ክንገብር ኣሎና። ነፍስና፣ ኣብ ነፍስና ለውጥን መኣረምታን ኣብ ነፍስና ክንገብር ኣሎና። ኣካይዳ ናትና እዚ ንኸዶ ዘለና ፅቡቕ እዩ፣ ቅኑዕ እዩ፣ ክዕውተና ይኽእል ዶ ኢልና እዚ ሕቶታት الحوار مع النفس ይበሃል ብዓረብ። እንታይ ማለት እዩ? ምስ ነፍስኻ ትዛተ። ኤግዛክትሊ። ምስ ነፍስኻ ትዛተ ማለት። ንሕና ምስ ነፍስና ክንዛተ ኣሎና። ዝኾነ ሰብ ምስ ነፍሱ ክዛተ ኣለዎ። እሱ ከዓ እዚ ንገብሮ ዘለና እንታይ እዩ? ንምንታይ ንሕና ክሳብ ሎሚ ንፈሽል ዘለና ኢሉ ነፍሱ ክሓትት ኣሎ። እሱ ዝኾነ ጠቒስዋ እዩ፣ ስሄል እዚኣ ነጥቢ እዚኣ ዳይሬክት ብካልእ ዕርፍቲ ነገር ማለት። ስለዚ ይብል ኣነ ቀንዲ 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 we have to be honest with ourselves and with each other። ምስ ነፍስና ኣብ መንጎና ምትእምማን ክህሉ ኣሎ። ዋላ ሓደ ሰብ ኣይፍተዎ ዝደልዮ ዘሎ ክዛረብ ኣሎ። ኣነ ኣስላማይ ስልጣን ክሕዝ እዩ ዘሎ ኣብ ኤርትራ ዝብል ይበላ። ኖ፣ ኣስላማይ ኣይኮነን፣ ክስታናይ ናይ ኦርቶዶክስ መራሒ ክኸውን እዩ ዘሎ ኣለኹ ዝብል ይበላ። ኣብ ልዕሊ ጠረጴዛ ከቐምጥ ኣለዎ። ኖ፣ ኣነ ወዲ ኣኮለዛ እዩ ዘሎ፣ ኣነ ወዲ ሰራየ መራሒ ዘለኹ፣ ኣነ፣ ኣነ፣ ኣነ ዝብል የውርድ። ኩሉ ኣብ ጠረጴዛ ኮክቴል ይውረድ ዝብል ሰብ እየ ኣነ። እዚ ከምዚ ደረጃ እዚ እንተዘይበፃሕና ብሕሹኽ ምሹኽ ቀትሪ ምስ ካልኦት ገለ ትዛረብ፣ ገዛኻ ምስ ከድካ ገለ ትዛረብ፣ ምስ ዝቐርቡኻ ገለ ትዛረብ፣ ኣብ ናይ መጋባእያ ናይ ብዙሓት እንድሕር መፂኻ ገለ ትዛረብ። በዚ ክንዕወት ኣይንኽእልን ኢና ንሕና። ቀንዲ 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 ንዓና ኦብስታክል ኮይኑ ዘሎ እዚ ሕሹኽ ምሹኽ፣ እዚ ናይ ነንሕድና ንምሕጓስ ዝዝረብ ዘረባታት፣ ጉዳይ ናይ ሃገር ኣብ ልዕሊ ኩሉ ኣቐሚጥና ፃዕዳ ፀሊም ክንዛረበሉ ኣለና። ኣብ ጉዳይ ናይ ሃገር፣ your private life is your life፣ ኣይትዛረበሉን ኢኻ። ግን ኣብ ጉዳይ ናይ ሃገር ፃዕዳ ፀሊም ክንዛረብ ኣሎና ይብል። በዚ ክጅምር ደልየ። የቐንየለይ ሓውና ባይረ፣ ጠጠው ከየብል። የቐንየለይ። ብጣዕሚ ፅቡቕ ኣበጋግሳኻ ንባዕሉ ሓው ዑስማን። እንታይ እዩ ዝደሎ ህዝቢ ኤርትራ ንትብል ሕቶ መሊስካ ናብቲ ኣጀንዳ ኣእቲኻና ማለት እዩ። ናብ ካልእ ከይትሰፍሕ ምእንቲ። It's very important and ካብቲ ኩሉ ኣእምሮኻን ተመክሮኻን ብዙሕ ኢና ንቐስም። እዚ ገዛ ብዙሕ እዩ ዝቐስም። And እቲ ኣውራ ዘቐመጥካዮ፣ ንነብሱ ዘይሰዓረ ሰብ ንኻልእ ክስዕር ኣይክእልን፣ ፀላኢ ክስዕር ኣይክእል። ነቶም ምስኡ ዝቃለሱ እውን እንተኾነ ክስሕቦም ኣይክእል። ምክንያቱ ነብሱ ከይሰዓረ ዕንቅፋት እዩ ዝኸውን። ስለዚ ዓበይቲ ዓበይቲ ነጥብታት ኢኻ ኣቕሪብካልና ዘለኻ። ኣብ ልብና ሓዲሩ ከነተግብሮ ክንቃለስ ኣእምሮን ሓይሊን ክንገብር ክንክእል ኣለና። ስለዚ ብዙሕ ኮመንት ምገበርኩ ነይረ ነጥቢ ብነጥቢ ልዒለ፣ ግን ናብ ባይረ ክሓልፍ። ዋው፣ ደንጉየ እንዲኣትየ ድሓር ኣውቶማቲካሊ ኢደይ ሓፍ ዘበልክዋ ዑስማን ክዛረብ ከሎ እተን ናይ ልበይ ኩለን ክፍክፍ ኣቢልወን ኣብዛ ገዛ። ይቕሬታ ባይረ፣ ኣይስማዕን ኣሎ? ዝፀናሕና፣ ኖ፣ ፅቡቕ ኣለኻ። ኣብቲ ክትጠቕሶ ዝፀናሕና ኣኼባ ስለ ዝነበረ፣ ኣነ ጠንጢነ መፅአ ነዛ ኣኼባ እዚኣ ክቕፅል፣ በዚ ደንጉዩ። ኦኬ። ብዝኾነ መጀመርያ ከመይ ኣምሲኹም ኩልኹም? ዑስማን ከኣ እንታይ እሞ እየ ክብለካ፣ 2 ዓመት ዝኣክል ኣብ መቸም ኣብ ብዙሕ እንዲ ዘሎ መዛተይ ክፍልታት ኣብ ሓንቲ ክፉት መኣዲ ዘተ ልክዕ እዛ ሕጂ ዑስማን ክትብላ ዝነበርካ ሸውዓተ ነጥብታት ዘቐመጥካየን ጥቕልል ኢለን ከኣ ኣብተን ክልተ ዝወርዳ ብእአን ክንዛረብ ከባቢ 2 ዓመት። ብዝገርም እንታይ እዩ እቲ ፍልልይ ናይዚ ጸገማት ኮይኑ ዘሎ ናይዚ ደንበ ተቃውሞ ደላይ ለውጢ ከዓ ብሓፈሻ ማለት እዩ። ዋዕ፣ እዚ ዓንተወይ ፖፑሌሽን ናይ ህዝቢ ኤርትራ ብግምት ክኸድዎ ዝጸንሑ ማንም እኮ እዩ ብልክዕ ገይሩ ኮፍ ከብሎ ዘይክእል። ምክንያቱ ኣብ ብርሰት ዝኸይድ ዘሎ ሕብረተሰብ እዩ። ኣብ ብርሰት ክኸይድ ከዓ ትኽእሎ ኣሎ ማለት እዩ። ስለዚ ኣብተን ሸውዓተ ነጥቢ ዝበልካየንሲ እታ ኣርእስቲ ዝሓዝካዮ እኳ መምህር ጽብቕቲ እንድያ፣ ሓንቲ ቃል ጌርካ ክትምለስ ትኽእል እያ። እንታይ ደልዩ ትብልሲ ዳርጋ ኣብታ መወዳእታ እውን ልክም ኢሎማ ነይሮም። ግን ንእግረ መንገዱ ብዙሕ ተማሊኡ ስለ ዝኸይድ ብጣዕሚ ኣገዳሲ እዩ። ሕጂ እታ ናይ ዑስማን ክምለስ፣ እተን ሸውዓተ ነጥብታት ዝበለንሲ ልክዕ እሰን እየን። ኣብ ክልተ ግን እክብ እየን ዝብላ። ምክንያቱ እቲ መሪሕ ምስኣን ይኹን እቲ ምንቕቓሕ ሕፅቦ ዘተ፣ ኣብ መወዳእታ ሃገራዊ ሓበራዊ ስራሕ ዝብል በተን ምትእምማንን ግሉፅነትን እየን እቲ ፀገም ፈጢረን ዘለዋ። ምክንያቱ ናይ ሓባር ቃልሲ ክትገብር እዘን ክልተ እዚአን ድሕሪ በኺረን ኣይከኣልን። መሪሕ ክትፈጥር እውን ልክዕ እዘን ክልተ ቆሊፈን እየን ዝሕዛኻ። ሕፅቦ ክትገብር ወይ ምንቕቓሕ ክትገብር ወይ ክትቅይር እውን ነብስኻ ክትቅይር ኣለካ። ቅድሞ ሓደ ዝተጣጥሐ ቦታ ክትሰርሕ ኣለካ ማለት እዩ። ሕጂ ኣበይ ክምለስ? ኣብታ ብጣዕሚ ዘገደሰትኒ ፃዕዳ ፀሊም። እዚ ድምፂ ተገይሩ ናተይ ደ? እዋ ዑስማን እንታይ ክትብል ፀኒሕካ? ብጣዕሚ ዘገደሰኒ ናይ ብሓቂ ኣብ ልብኻ ዝኣቱ ንሰባት ባህ ክትብል ኢልካ ትዛረቦ ሸነኽ ኒ እቲ ናይ ሓቂ ኣብ ውሽጥኻ ዝስምዓካ ምስ ዝቐርቡኻ ኣብ ፀቢብ ትዛረቦን በበይኑ ስለ ዝኾነ ዝኾነ ዓይነት ናይ ሓባር ስራሕ ክትሰርሕ የሸግረካ እዩ። ሕጂ እንታይ እያ እዚኣ? ዘይምትእምማን ማለት እዩ። ዘይምትእምማን ማለት ከዓ ብግሉፅነት ፃዕዳን ፀሊምን ኢልካ ዘይምዝራብ እዩ። ስለምንታይ እዩ ከምዚ ኮይኑ? ኣብ ካልእ ክወስደና እዩ። ምክንያቱ ኣተዓባብያ እዩ ምፅኢና። ኣብ ሰውራ ይኹን ኣብ ዝኸድናዮ ኩሉ ጉዕዞታት እዚ ተተሓሒዙ ዝመፀ ከም ባህሊ ዝተኣታተወ እዩ። ኣነ ሰብ ክቐይም ኣይደለን እየ። ኣብ ውሽጠይ ግን ባህ ከይበለኒ ፀይረዮ ይኸይድ እሞ እናተሓወሰ እናተኣከበ ምስ ከደ በፍፁም እቲ ምስ ክልቴና ዘራኽበና እውን ኣብ ምምንጣስ ገፁ ይቐርብ። ብዘይጠቅም ነገር ከዓ ኩርየ ሓፍ ኢለ ይኸይድ። ካብ ከምዚ ዝነቐለ እዩ ዝኩሉ ናትና ክንዲ ክትግምቶ ዘይትኽእል ኣወዳድባ፣ ኣስማት ተወዲኡስ ኣስማት እናደለኻ ዝግበር ዘሎ በፂሕናዮ ዘለና ካብ ምንታይ ይነቅል ተበልና እቲ ብግሉፅ ትሓስቦ ዘለኻ ዋ እቲ ብደገ ንሓስቦ ዝፈላለ ኮይኑ ይርአየናዮ። ንኣብነት ሕጂ እዋናዊ ሕቶና ጠለብና ህዝብናን ሃገርናን ምድሓን እዩ። ሶ ህዝብናን ሃገርናን ምድሓን ማለት ካብ መን? ካብዚ ሃገርን ህዝብን ዘብርስ ዘሎ ስርዓት ማለት እዩ ወይ ምሕደራ ንበሎ። እሞ እንተ ደኣ ኩልና ብልቢ ኮይና ንሰማማዕ ዘለና ምናልባት ደኣ ትብል ሕጂ ምናልባት ይኸኣቱ ምክንያቱ ብግሉፅ ኣይንዛረብን ኢና። እንታ ዑስማን ዝበልካያ ዋዕ ኣንታ እዚ ስርዓት እዚ ሲ ትማሊ ሓንቲ ዓደላ ዘለዋ ሃገር ሓንቲ ኩሉ ሸነኻት ሕብረተሰብና መቆምያና ብሰላም ብማዕርነት ክንነብረላ ትኽእል ኢና። 30 ዓመት ተቃሊስና ሲ ምፅእ ኢሉ ሕጂ ሒዝዋ ኢልና ነዚ ስርዓት እዚ ነናትና ዴፊኒሽን ኣለና ኣብቲ ስርዓት ደፊርና ደይ ንዛረቦ ከዓ እዚ ገለ ብስፍሕ ዝበለ እዚ ናይ ከበሳ እዩ ትብሎ። ፅብብ ኢልካ ውረድ ተበልካ ከዓ እዚ ሓማሴን እዩ ትብሎ። ርእይ ተበልካ ኣብቲ ውሽጢ ኣቲኻ ቅልዕ ተበልካያ ከዓ ኩሉ ዝበርስ ዘሎ ኣብቲ ትብሎ ዘለካ ኩሉ ኣጠቃሊሉ ዝኸይድ ዘሎ እዩ። ሕጂ ብሓደ እናተቃለስካ ንስርዓት ክትቅይሮ ንባዕልካ ምትእምማን የብልካን። ኣብቲ ደፊኒሽን ናትካ፣ ኣብቲ ኣገላልፃኻኒ፣ ኣብቲ ተመክሮ ዝሓለፈ ከዓ ከምዚ ኮይኑ ሕጂ ስርዓተ ሕጊ፣ ቅዋም፣ መንግስቲ፣ ስልጣን ንህዝቢ ክነረክብ እናበሉ 87 ውድባዊ ጉባኤኦም ዘፅደቕዎ እሞ ተታሊሉ ዝኣተዎ እሞ ድሓር ዕብልል ኣቢሎም ከዓ ከምዛ ገይሮማ ዘለዉ ዝገበርዋ። ሕጂ እውን ንሕና ከምኡ እናበልና ከለና ኣተሓባባዕ ዓይነት ሱቕ ኢልካ እዚኦም እዚ ተመፀስ ወዲ ከምዚ ተኾነስ ናተይ ጥቕሚ ረብሓ ክሕልወላ ኣይክእልን ትብል ትኸውን። ብሃይማኖት ድዩ ብኣውራጃ ድዩ ወዘተ። ሕጂ ኣበይ ክመፅእ ዘድልየ ከይነውሕ፣ እታ ዑስማን ዝበልካያ ኢና ንሕና ኣብዛ ክፉት መኣዲ ዘተ ኣውራጃ ኣልዒልና ተዛሪብና ከም ኣርእስቲ። ክፈላለ ዝኽእል እዩ ኣውራጃ። ምክንያቱ እቲ ኣውራጃ ንብሎ ዘለና ሲ ከመይ ኢና ንደልዮ ፅባሕ ንግሆ ኤርትራ እንተ ደኣ ኣብዚ ተሰማሚዕና ንባዕልና ኣብዚ ዘለና እንታይ እሞ ደኣ ክፈላለየና ኢልና ተዛሪብናሉ። ብሃይማኖት፣ ሃይማኖት ንገዛእ ርእሱ ኣበይ እስካዕ ኣበይ በፂሕና ዑስማን ክነግረካ። ምክንያቱ ሰብ ከምኡ ኢልካ እናቐስቀስካዮ እውን ደፊሩ ንክዛረብ ካብ መልሓስ ከውፃእ ትብዓት ኣይረክብን እዩ። ምናልባሽ እቲ ዘዕበየና ክኸውን ይኽእል እዩ። ኣብነት ሃይማኖት ኣልዒልና ክንዛረብ ከለና ግደ ሓቂ ኣነ ብቕንዕና እየ ዝዛረብ ዘለኹ ዝረኣየኒ ኣብ ኤርትራ ካብቲ ውርሻ ዝረኸብናዮ ካብ ስርዓት ሃይለስላሴ ዋላ ቅድሚኡ ደኖ ኣውራ ካብ ስርዓት ሃይለስላሴ እዩ። እቲ መንግስቲ ዝኣምነሉ ሃይማኖት ብፍላይ ካብ ክርስትያን ኦርቶዶክስ ዝለዓለ ፕሪቪሌጅ ነይርዎ። That's why ሕጂ ቀዳምን ሰንበትን ዕረፍቲ እዩ። ኣነ ሕጂ ተኺለ እየ ዝዛረብ ዘለኹ። ቀዳምን ሰንበትን ዕረፍቲ ክንገብሮ ከለና ዓርቢ ኤግዛክት ከምታ ናይ ሰንበት ነቶም ካልእ ዝበዝሐ እምነት ዘለዎም ማዕረ በዓሎም። ሶ ህዝቢ ኤርትራ ነፃነት ሂብካ ማዕርነት ፈሊኻ ኣብ ክንዲ ሓሙሽተ መዓልቲ ንሰርሕ ብሓቀይ ኣብ ክንዲ ንበል ቀዳም ሰንበት ዓርቢ ቀዳም ሰንበት ዕረፍቲ ጌርካ ዳሕራይ እተን ኣርባዕተ መዓልቲ ንሰርሐን ኣብ ክንዲ 8 ሰዓት 9 ሰዓት ክሰርሕ እኮ ክትገብር ትኽእል ኢኻ። እዚ ማዕርነት ዘለዎ ኮንካ ክትሰርሕ እናበልና ብደቂቕ ንዛረብ። ከምዚ ኢልካ እንድሕር ትዛረብ ኮንካ ነዚ ተጣቢቕካ ለውጢ ከተምፅእ ትቃለስ እንተለኻ ከመይ ጌርካ ክትጠራጠር ትኽእል? ኣውራጃ እውን እንተኾነ ንባዕሉ ቅድምቲ ሃገር እሞ ንምፃእ እያ፣ ብድሕሪኡ እንታይ ዓይነት ምሕደራ ንገብር? ምናልባሽ ዘይተማእከለ ምሕደራ ፌደራል ሲስተም ክትገብር ትኽእል። በዘን ናይ ቀደም ዝነበራ ኣውራጃ ጌርካ ተወከልተን መፂኦም ኣብቲ ማእከላይ መንግስቲ ኮይኖም ረብሓታት ናይቲ ከባቢኦም ክገብሩ ዝኽእሉሉ ስርዓት እውን ክንገብር ንኽእል ኢና። ስለዚ ትኽ ኢልና ዘይምዝራብና ንዓና ኣብ ጥርጠራ የንብረና ኣሎ እብል ከምዛ ዑስማን ዝበልካዮ ማለት እንተዘይከውን ነይሩ ደኣ ከመይ ገይሩ ሓደ ዓይነት ሰብ ኣብ ሓደ ቦታ ክእከብ ንሪኦ ኣለና። ንሕና እኮ ብዚ ክፉት መኣዲ ዘተሲ ፀፀዊዕና ኣንታ ካብ ኩሉ ሕብረተሰብ ክሳተፍ ዋ ሱቕ ኢልካ ይምሰል ኢልካ ሓደ ካብ መታሕት ኣምፅእዮ ወይ ካብ ሃይማኖት ኣስላማይ ሓዊሰዮ ምሳይ ትብል ትፀንሕ እሞ እዚ ድፍረት እዚ እናገበርና ከለና ግን እቲ ናትና ተሳትፎ ከምቲ ንስኻ ትደልዮ ኣይከይድን እዩ። ምክንያቱ የዕብየና ስለ ዝኾነ ኣንታ እዚስ ወገናዊ እዩ፣ ኣንታ እዚስ ሃይማኖታዊ እዩ ከይበሃል ደ ኣንታ እዚስ ገለ ከይትበሃል ድዩ ኮይኑስ ካብ መልሓስካ ኣውፂእካ ፃዕዳን ፀሊምን ክትዛረብ ብቕዓት ኣይረኸብናን። ስለዚ እንታይ እሞ ክብል ካብቲ ንስኻ ዝበልካዮ ንላዕሊ ነዚ ኢና ንሕና እምበኣር ክንደፍኣሉ ዘለና። ሱቕ ኢሉ ከዓኒ ጥብ ኢሉ ክመፀካ ኣይክእልን እዩ። ዋላ ለውጢ ክትገብር ተኾንካ ቫንጋርድ ኮይኑ ዝኸይድ ሰብ ክርከብ ኣሎ። ካብ ሒደት ሰብ ካብ ውልቀ ጀሚርካ ትብዓት ዘለዎ ከምዘይታት ክርከብ ክኽእል ኣለዎ። እዚ ተዘይገርና እመነኒ ካብዚ ክንወፅእ ኣይንኽእልን ኢና። እንታይ ደኣ እዩ መሰረት ናይ ምፍንጫልና እንተበልካ ናይ ዝበዚሕናዮ ዘለና ፈጭ ኢልካ ናይ ምኻድ ጥራሕ ከይተኣመንካ ትፀንሕ እሞ ኣብ ምምራሕ ክትበፅሕ ከለካ መብዛሕትኡ ተመክሮና እዩ ዝብል ዘለኹ። ግርም ክትከይድ ትፀንሕ ኣብቲ መደብ ዕዮ፣ ኣብ መርሃ መንገዲ፣ ኣብ ቅዋም ኩሉ ክትሰማማዕ ትቕኒ እሞ ኣብታ መሪሕነት ምስ በፃሕካ ትምለስ እንድሕሪት ከምካ ኣብኡ ነጠፍጠፍ ትብል። ዋይ ስርዓት ሕግን ቅዋምን ዝገበርካ እኮ እዩ ክመርሓካ ዝግብኦ በቲ ግቡእ ሲ እታ ትመፅእ ዘላ ኤርትራውን እኮ ብስርዓት ሕጊ ዝለዓለ ስልጣን እዩ ክህልዎ ዝበሃል ዘሎ ሓቂ እንተኮይኑ። ሕጂ ግን ሎሚ ዘይመስከርናዮ ሎሚ ዘይነበርናሉ ፅባሕ ንግሆ ጌርና ምእዙዛት ናይ ተقዋምነት ናይ ሃገር ንኸውን። ስለዚ ብዙሕ እዩ ዝጎድለና መታን ነቶም ካልኦት ዕድል ክህብ ግን ባህ ኢሉኒ ክብለካ እየ ደሊ እዛ ዝበልካያ ኣበይ ማዕፆ ትኸፍት እያ ዋላ እዛ መእተዊ ዝበልካያ ድፍረት። የቐንየለይ፣ ወዲአ ኣለኹ። ብጣዕሚ ጽቡቕ ባይረ። ርእሲ ኩሉ እታ ትብዓት ናይ ንነብስኻ ምስዓር ንቕድም እንድሕር ከም ፐርሰናሊቲ ክንወስዳ በቒዕና፣ then ብዙሕ ሓፁራት እዩ ዝልግስ። ብትብዓት፣ ትብዓት ስለ ዝስምዓካ፣ ኮንፊደንስ፣ ርእሰ ምትእምማን ስለ ዝስምዓካ፣ ብሃይማኖት እንተመፂኡ ዑስማን እዚ ክብለኒ ኢልካ ዘይምፍራሕ፣ እቲ ዝስምዓካ ኣውፂእኻ ክትዛረቦ ክትክእል። ዑስማን ከዓ ንዓይ ከምኡ ከይፈርሐ ከምቲ ዝበሎ ማለት እዩ። እዝን እዝን እዩ ኢሉ ታቡ ዝበሃል ነገራት ጥሒሱ ክዛረበኒ ክኽእል። እዚ ናብ ሓቢርካ ምቅላስ ከነደይቦ እንከለና ብዙሕ ኣቕሪቡ፣ ባይሮ እውን ብዙሕ ኣቕሪብካ። ስለዝኾነ how do interpret it? ስለዚ ህዝብና ዝደልዮ ዘሎ ሕጂ እዚ ኩሉ ጥሒስና ሓሊፍና እቲ ድሌቱ ከነማልኣሉ ክንክእል ክንበቅዕ። ስለዚ thank you፣ የቐንየልና። ቀፂለ ናብ ዕቑባይ። ኣኻዐ ዕቑባይ። ይስማዕ ዶ ኣለኹ? እወ፣ እወ፣ ፅቡቕ። እንታይ እዮም ዝብሉ ኣቦታትና ሲ፣ ድሕሪ ዋጣ ዘውጥጥስ ዋጣ ዘይኮነስ ከውጥጥ ይብሉ። ድሕሪ መምህር ዘርኡ ሃብተገርግስ፣ ስሄል ዑስማን፣ ከምኡ ከዓ ባይረ፣ ክዛረብ እኳ ብዙሕ ክእሎ የብለይን፣ ግን ነቲ ዝበልዎ ጥራሕ ክድግፍ፣ ተወሳኺ ንምግላፅ ክሳተፍ ኢለ። ብሓቂ ፅቡቕ ምሸት እዩ፣ ፅቡቕ ኣርእስቲ፣ ፅቡቕ መግለፂ እዩ። ኣጋጣሚ ብታ ናይ ባይረ ክጅምር ሲ፣ ኣብዛ ናይ መኣዲ ክፍቲ መኣዲ ዘተስ ዳርጋ 2 ዓመት ዝኸውን ካብኡ ንላዕሊ ብዘርእስታት ተመሳሳሊ እዚ ብዙሕ ኣልዒልና ተዛሪብናስ፣ እታ ዓባይ ዝነበረት እንታይ እያ፣ ግሉፅነት ትብል፣ ዝተፈላለየ ርእሲ ዘልዒልና ነታ ግሉፅነት ትብል፣ ነቲ ክሳብ ሎሚ ሲ ነዚ ኩሉ ደንበ ተቃውሞ፣ ደንበ ፍትሒ ሲ ኣብ ሓደ ከምፅኦ ዘይከኣለ ነገራት እንታይ እዩ እሞ እቲ ተባሂሉ ብዙሕ ዘሪቡ እዩ። ነቲ ኣርእስታት ክደግሞ ኣይደልን እየ፣ ግን ሓው ባይረ ከዓ ዓብዪ ግደ እዩ ኣብቲ መኣዲ ዘተ ዘለዎ። ብቕንዕና ከዓ ከምዛ ዝበለ ከዓ ካብቶም ኩልና ብቕንዕና ገሊፁ ዝዛረብ ከዓ ሓደ ካብኣቶም ዝያዳ እዩ። ካብቶም መሓዳሪት ናይታ ባይቶ እውን እዩ። እሞ እዚ ኣነ ኣብ መብዛሕትኡ ከምዚ ዝኣምሰለ ክሳተፍ ክመሃር ይደሊ። ስለምንታይ? ከምቲ ስሄል ዝብሎ ዝነበረ ኣብቲ ውድባት ዝግበር ነገር ሲ ኣብኣ ትተርፍ። ንባዕሎም ኣይትምህር ኣይትምህር፣ ንህዝቢ ኣይትወፅእ፣ ኣብኣ ትተርፍ እታ ትዘረብ። ምናልባት ሓደ ሓደ ፅቡቕ ፅሑፋት ገለ ይወፅእ ይኸውን፣ ግን ህዝበይ ይፈልጦን ካልእ ይፈልጦን። እዚ ከምዚ ዝኣምሰለ ክፉት መኣዲ ዘተታት ንጋባእ ወዘተ ወዘተ ብዙሕ ኣብዚ ሕጂ ግዜ ዝመፅእ ዘሎ ባይቶታት ግን ብዙሕ ክትመሃር ትኽእል፣ ብዙሕ ከዓ ኣብ ግሉፅነት ይወፅእ። ከምዚ ዑስማን ዝበሎ እዚ ኩሉ ርእስታት ዝገለፆ እውን በብመጠኑ ይወፅእ ይግለፅ ኣሎ። እንታይ ደኣ ኣሎ ዝበሎ፣ ከምቲ ስሄል ዝበሎ ጥርኑፍ ዝኾነ ንኩሉ ተቃዋማይ ከም ኣርእስቲ ኣልዒሉ፣ ኩሉ ኣልዒሉስ እሞ ናይ ሓባር ዝኾነ መደምደምታት ክበፅሕ ኣይኽእልን። ስለምንታይ? ኣብ በቦታና ንዛረበሉ እሞ ተዘሪቡ ከዓ ኣይተርፍ። ናብ ህዝቢ ኣይኸይድን፣ ነቲ ኩሉ ተቃዋማይ ዝበሃል ከዓ ብጥርናፈ ኣይበፅሖን። እሞ ናይ ሓባር ጥርኑፍ ዝኾነ ነገር ኣርእስቲ ኮይኑ ብሓባር ተሰማሚዕካ ሓደ ነጥቢ ትበፅሐሉ ከዓ የለን። እዚ ብምዃኑ ንባዕሉ እቲ ካብቲ ውድባት ወላ ዝሓሸ ይኹን እዚ መጋባእያታት ንገብሮ ዘለና እምበር፣ እዚ እውን እኹል ኣይኮነን፣ ጥርኑፍ ኣይኮነን። ንኩሉ ሰብ እውን ዝበፅሕ የሎን፣ ብሓባር ከዓ ኣብ ሓደ ነጥቢ ከዓ ንበፅሕ የለናን። ምናልባት እዚ ሕጂ ዝግበር ዘሎ ኣብ ዝቐረባ መዓልትታት ናይ ውድባት ድዩ ናይ ከምዚ ዝኣምሰለ ባይቶታት ምጥርናፋት ዝግበር ዘሎ ተስፋ ኣለዎ ይመስል። ዋላ ኩሉ እቲ ዘሎ ምንቅስቃሳት ኣብ ሓደ ዘይመፀ፣ ኣብዝሓኡ ተጠርኒፉ እንተኸይዱ እውን ሓደ ዓብዪ ቁም ነገር እዩ። ዝብል ግምት ኣለኒ። ምክንያቱ ነዚ ሕጂ ክንብሎ ዝፀናሕና ናይ ሓባር ናይ ደንበ ተቃውሞ ባይቶ እንድሕር ደኣ ተገይሩ ንዚ ኩሉ ክንደቕዞ ንዓና ክባፃሕ ክሰራሕ ይከኣል እዩ። ኣብ ዝሓለፈ ሰሙን ኣብ ድምፂ ሬድዮ ኤርትራ ተሳቲፈ ነይረ። ከምኡ ዝተመሳሰለ ነገር ነይሩ። እዚ ናይ ሓባር ናይ ተቃውሞ ደንበሲ ጥራሕ ነዚ መንግስቲ ነዚ ዘሎ ስርዓት ኤርትራ ምፍራሱን ምድምሳሱን ምቕያሩን ጥራሕ ዘይኮነስ ዋላ እውን ኣብ ደገ እንተ ደኣ ናይ ሓባር ባይቶ ሊና ኮይኑ ብዙሕ ነገር ክንገብር ንኽእል። ማሕበራዊ ጉዳያት ተቆሪፃትካ ኣላ። ይኾን ኣብ ዝኾነ እዚ ናይ ደገ ናይ ሓባር ባይቶ ንበሎ መንግስቲ ንበሎ ገለ ንበሎ ብዘይገድስ ጥራሕ ነቲ ስርዓት ንምቕያር ተቐላጢፍና ዘይኮነ ንምቕያር ዘይኮነሲ ኣብዚ ደገ እውን ኣብ በብከተማታቱ ተወኪል ናይቲ ሓበራዊ መንግስቲ እንድሕር ተገይሩ ኮይኑ ከምዚ ዑስማን ዝበሎ መንእሰያት ክመፁ ከለዉ ኣኪብካ ናብቲ ኮሚቴ እቲኻ ምምሃር ድዩ ምንቃሕ ድዩ ሓቢርካ ምስራሕ ድዩ ቁጠባዊ ድዩ ማሕበራዊ ድዩ ስራሕ ጌርካ እውን ንባዕሉ ነዚ ናይ ደገ ማሕበረሰብ ጠርኒፍካ እዚ 2 ሚልዮን ዝበሃል ዘሎ ኣይኮነንሲ ዋላ 1 ሚልዮን እውን ፍርቂ ሚልዮን እውን ይኹን ዓብዪ ዓብዪ ሓይሊ እዩ ብኩሉ ሸነኻቱ ብኣፍልጦ ብትምህርቲ ብቴክኖሎጂ ብቁጠባ ብኩሉ። እዚ ሓይሊ እዚ ከዓ ኣይኮነን ዶ መንግስቲ ኤርትራ ክገምጥል ካልእ ክገምጥል ዝኽእል ሓይሊ እዩ እንተ ምጥርናፍ ተረኺቡ። ስለዚ ኣጠቓልል ከብላ እዚ ኩሉ ርእስታ ዘለዓልኩሞ ኩሉ ቅቡል ኮይኑ ተቐላጢፍና ናይ ደንበ ናይ ተቃውሞ ናይ ሓባር ባይቶ እንተ ደኣ ክንገብር ክኢልና ነዚ ኩሉ ጉዳይ እዚ ክንፈትሖ ንኽእል ኢና። ስለዚ እቲ ኩሉ ዓቕምና ፃዕርና ናብዚ ክመፅእ ኣለዎ። ኩሉ እኳ ተዘይጠርነፈ መብዛሕትኡ እንድሕር ተጠርኒፉ I think ክንዕወት ንኽእል ኢና። ዝግበር ዘሎ ሓደ ሓደ ፈተነታት ግዕዞታት ተስፋ ዘለዎ ይመስል። ብሓቂ ኩሉ ከዓ ክጠርነፍ ከም ዘይኽእል ፍሉጥ እዩ። ፀገማት ክህሉ ይኽእል እዩ፣ ግን እቲ ዝበዝሐ እንድሕር ደኣ ጠርኒፉ ብሓባር ኣጀንዳ እንተ ደኣ ካሊእ ይትረፍቲ ብሓባር ኣጀንዳ እንተ ደኣ ከይድና ተርእስታት ንመያየጠሉ እውን ኣብ ኩሉ ቦታታት ሓደ እንድሕር ኮይኑ ኣብ ሓደ ነጥቢ እንተበፂሕና ብዙሕ ነገር ክግበር ይኽእል እዩ። እሞ ኩልኹም መማህራን ኢኹም ካባይ የቐንየለይ። እዚኣ ክውስኽ ኢለ። Thank you. Thank you, thank you ኣኽዓየ። ዳዊት ኣንሚዩት ግበራ። ኣነ ደ ዘይስማዕ ዘለኹ ወይ ከዓ ዳዊት ኢኻ? ትስማዕ ኣለኻ። ኣንሚዩት ኮይና ፅኒሓ። ኣንሚዩት ገይረ። ከመይ ቀኒኹም ኩልኹም? ኣንተ ወይ ሰላም ዝበልኩም ኣብቲ መጀመርያ ሰላም፣ ካልኦት ድሓር ዝኣተኹም ሰላም፣ ከመይ ኣለኹም? ሰላም ሰላም ዳዊት። ያ እሞ ኣነስ ኣብዚኣ ሲ ሕፅር ዝበለት ከም ሓበሬታ እያ ክደለ። እዚ ኩሉ ካብ ዘርኡ ጀሚርካ ነቲ ኣርእስትኻ ዝምልስ ኮይኑ ረኺበዮ። ግን እታ ኣርእስትኻ እንታይ ይደሊ ህዝብና ትብል ኣነ ብሓፃራ ኢሎማ እዮም እኳቶም ብፆት። ኣነ ብሓፃራ ዝብል ህዝብና ኣምሪሑ ዝመርሖ ሓይሊ ኣብ ክንዲ ዝረክብ ኣምሪሑ ዝመርሖ ሓይሊ ጥራሕ እዩ ረኺቡ ዘሎ እምበር ክሳብ ሕጂ ኣምሪሑ ደምርሖ ሓይሊ ኣይረኸበን። ህዝቢ ከዓ ባጣ ተሪፉ ኩሉ ዓወቱ። እዚ ስለ ዝኾነ ሕጂ ኣበይ ንክመፅእ ኣብቲ ንሕና መሪሕነት የድልየና ኣሎ፣ መሪሕነት የድልዮ ኣሎ ህዝቢ ዝመርሖ። ናተይ ድያ እታ ፀገም? ሄሎ? እወ ንክልቴኹም ንሰምዓኩም ኣለና። ዳዊት ንሰምዓካ ኣለና። እሞ ናተይ እያ፣ ናይ ኢንተርኔት ፀገም እዩ። ዘርኡ ምናልባት ዘርኡ ንዓኻ ንሰምዓካ ኣለና። ገለ ኣሎ there is something wrong with you. ናትካ እዩ ዘርኡ። እወ ኣብ ናትካ ጉድለት ኣሎ። ቀፅል። እወ ናይ ኣንስታቢሊቲ ናይ ኢንተርኔት እዩ ከምኡ ዝገብር። ኦኬ። ኦኬ፣ ክልቴኹም ትሰምዑ ኣለኹም። Go ahead. ሕጂ እንታይ ንምባል እየ ብሓፈሽኡ ከንውሓ ኣይኮንኩን። እዚ ኩሉ ክብልዎ ዝፀንሑ ብፆት ተጠቒሱ እዩ። ንኣብነት ርእሰ ተኣማምነት ኩሉታት ዝበሃል ነገር ኣሎ። እዚ ድማ እንታይ እዩ ዝብሎ ኣነ ሓቃቶም ልክዕ ኣሎ። ብሕልፊ ኣብዚ ኣብ ወፃኢ እንከለና ፋሕ ኢልና እንከለና ንዓና ንደንበ ተቃውሞ ይኹን ዋላ ነቲ ደጋፊ ዝበሃል ዘሎ ኩሉ ዲስፕሊን ይጎድለና ኣሎ። ዲስፕሊን ዘይብሉ ቃልሲ ድማ ኩሉ ግዜ ዓወት ክህልዎ ኣይክእልን። ፋሕፋሕ እዩ ዝብል። ብናተይ ብኢደይ ኢድካ ጥራሕ፣ ብናተይ ናተይ ጥራሕ እዩ ዝኸይድ። ስለዚ እቲ ዲስፕሊን እቲ ከመይ ጌርና ነምፅኦ፣ ከመይ ጌርና እንታይ ዝበሃል ንገብሮ ኣገዳሲ ስለዝኾነ፣ ኣነ እዛ ሕቶኻ ዘምፃኻያ እንታይ ንደሊ ዳርጋ ተመሊሳ ኣላ። ግን ነቲ ሓይሊ ናይ ምቅዋምና ከዓ ከመይ ጌርና ኣብ ዲስፕሊን ነእትዎ፣ ኣብ ሃገራዊ ሓላፍነት ዝስምዖ ህዝቢ ንገብሮ፣ ኣብ ዝተፈላለየ መትከላዊ እንታይ ዝበሃላት ዝስምዖ ንገብሮ፣ ኣብኡታት ዲስካስ ክንገብር ካልኣይ መቐፀልታ ኣርእስቲ ጌርና ኣስተምህሮ ተንገብር ምሓሸ ይብል ማለት እዩ። ከም ደባይ። ፅቡቕ። We will continue as usual. Okay, ገለ 10 ደቂቕ ኣለና ክንውድኣ ሬኮርዲንግ። ሶ ክሳብ ሽዑ ሃብተ ገርጊስ፣ ኸዓያ ሃብተ ገርጊስ። እንደገና ፅቡቕ። መጀመርያ ሓንቲ ኩዝ ክህብ ደሊ ኣለኹ። እዚ ከም ዝመስለኒ ኣብ ዝሓለፈ 2 ዓመት እውን ብዙሕ ከምዚ ንድሕሪት እንዳተመለስና ኣብ ማሕበር ኣንድነት ነቲ ከበሳን ነቲ ክርስትያንን ዝምልከቶ እንዳገበርካ ከምዚ መጠቃቅዒ ነገር ዝኸይድ ዝነበረ ይመስል ነይሩ። ናተይ ትዕዝብቲ እምበኣረይ ኩላና ዘይክንሰማማዓሉ ንኽእል። ክሳብ ሕጂ ዘይበሊ ዘሎ ብርግፅ ወል እቲ ሓፈሻዊ ሚዛን ክረአ ከሎ እቲ ሃይማኖት ኣብ ፀብፃብ ብምእታው እዩ። እቲ ተንደንሲ ብርግፅ ዝለዓለ ነይሩ ክኸውን ይኽእል ካብቲ እስላማይ ክፍሊ ናይ ህዝብና። ኣብቲ ኣሰራርዓ ግን እቲ ተወደበ ኣካል ናይቲ ኣመራርሓ ካልእ እዩ ነይሩ፣ ግን ኣልዒልናዮ እውን ኣይንፈልጥን። እስከ እዚኣ ማሕበር ኣንድነት ኣባላት 42 እዮም፣ ብኣ ክጅምረልኩም። ክንደይ ክርስትያን ዝእምነቶም ክንደይ እስላም ዝእምነቶም ነይሮም ኮይኑ ይስማዓኩም? ኣድሚት ክገብር ኣብቲ ኣመራርሓ ጥራሕ ከም ዘይውሰን እቲ ተንደንሲ ኣብ ፀብፃብ ብምእታው ግን እቲ ኣመራርሓ ከመይ ምንባሩ ሲ እቲ ኮምፖዚሽን ከመይ ነይሩ ይመስለኩም? ሶሪ፣ ሃብተ ገርግሽ፣ ማሕበር ኣንድነት ዲኻ ትብል ዘለኻ? ማሕበር ኣንድነት? እወ። ማሕበር ኣንድነት ዩኒየንስ ፓርቲ እወ። እወ፣ ኣነ ኣሽማቶም ኣሎ ምሳ ኣነ እታ መርሕነት ኩሎ 65 ሰባት። ኦኬ፣ እምበር ንስኻ እቲ ኖ፣ ኖ፣ 42 እየ ዝፈልጥ። ባይቶ ይኮነን ዝብል ዘሎ። ትሓተና ኣለኻ ማለት እዩ? ኩዝ ኢልካ፣ ኩዝ። እወ፣ ኩዝ እዩ። ባይቶ ኩዝ ሚንስ ኣስክን ገለ እቲ ምርመራ፣ ከምዚ ናይ መርመራ ዓይነት ኤክሰርሳይዝ ትህበና ኣለኻ ማለት እዩ። ኤክሰርሳይዝ ህበኩም ኣለኹ። እንድሕር ትፈልጣ ኮይንካ ፅናሕ ንስኻ። ኣነ ኣሎ ምሳይ ኣሽማቶም ኣሎ ምሳይ መርሕነቶም፣ እቶም ኤግዘኪዩቲቭ ኣሎ ኣሽማቶም ምሳይ፣ ኣሽማቶም ኣሎ ምሳይ። ናይ ነኦም ኢኻ ትብል ዘለኻ? ናይ ማሕበር ኣንድነት። ኦኬ፣ ናይ ማሕበር ኣንድነት፣ ማሕበር ኣንድነት። ማሕበር ኣንድነት ትብለካ ኣለኻ ኣነ። ኦኬ። ኦኬ፣ እምበር ማለት ብሓደ ኣለና። ኦኬ፣ ማሕበር ኣንድነት ወ። ፅናሕ እምበር ንስኻ። ካልኦት ኦኬ፣ ካልኦት መልሽዋ፣ እንተዘይመልሽዋ ቀፅል። እታ ሪኮርድ 10 ተሪፉ ስለ ኣነ ካብቶም መርመራ ዝተረፍኩ እየ ክኸውን፣ ምክንያቱ ኣፍልጦ የብለይን ሓቃሽ። ኦኬ፣ እስከ ከምዚ ኣብ መንፈስካ ከምቲ ፕሮፓጋንዳ ዝኸይድ እንታይ ከመይ ዝነበረ መስለካ? ኖ፣ ሃብተ ገርግሽ። ይቕሬታ፣ ኣብኣ እንታይ መስለካ? ኣገዳሲት እንድያ፣ ኣገዳሲት እያ፣ ግን እቲ ክንጅምር ከለና ኣብቲ ታሪክ እንድሕር መፂና ሲ ብልክዕ ክንደይ መምሃሪ ምኾነና ነይሩ። ካብ ሰውራ ጀሚርካ ፅቡቕ ነገራት ከምዛ ሕጂ ዑስማን ዝበላ ዋላ ከም ባህሊ እኮ እዩ ወሲድናዮ። ክጅምር ከሎ ዋዕ ግድን እኮ ኣይኮነን ኩሉ ነገር ሰቲ ጌርካ ክትጅምሮ። ኣይተጥፋዕያ ባይረ እዚኣ። እወ፣ ኣነ እንታይ ይብል ግዜ ስለ ዘይብልና ከመይ መስለካ እንዲኻ ኢልካኒ? ዑስማን ይመልሰልና ዳይረክት። እንታይ መስለካ እቲ ቁፅሪ ሲ ክርስትያን ኣስላም ሲ ክንደይ ንክንደይ ነይሮም እየ ዝብል ዘለኹ። ንሳ እታ ሕቶኻ ሃብተ ገርጊስ እታ ሕቶኻ ክንደይ ብክንደይ ነይሮም ዳ እምበር ክንደይ ነይሮም ኩላቶም ኣይኮነትን እታ ሕቶኻ። ስለዚ ክንደይ ብክንደይ ነይሮም ክማል ከሎ ሲ ብሃይማኖቶም ሲ ክንደይ ክንደይ ነይሮም ማለት እዩ። ኣብ ርእሲ ተበልና ዝሓሸ እዩ። ሃብተ ገርግስ፣ ሃብተ ገርግስ። ሓንሳብ ዕቑባይ እንድሕሪ ሑሴን ዑስማን ሓውና እንድሕር መሊሱ እኮ ባዕልኹም መን መን እዩ ክትፈልጡ ኢኹም። ንዑስማን ኣፅኒሐዮ ኣለኹ። ኣፅኒሕዎ እንድዩ ዘሎ። እንታይ መለካ ብቲ ብሓንጎልና ዝንበብ ዝነበረ ዝረብ ዝነበረ መሲሉ ዝረአ ነበረ ሓፈሻዊ ነገር ክርስትያን ዝዓብለሎ ከም ዝነበረ መሲሉ እዩ ዝረአ ነይሩ። ማሕበር ኣንድነት ግን ዳርጋ ናብ ፍርቂ ፍርቂ ከም ዝነበረ ኣነ ዘለኒ ሓበሬታ ብርግፅ እኳ የብለይን እቲ ቁፅሪ ግን ብኸመይ ቀረባ ዝኾነ ቁፅሪ ከም ዝነበረ ግን ብቲ ደገ ክንበብ ከሎን ብኢትዮጵያ ግን ናይ ክርስትያን ዓብላሊ ነይሩ ተባሂሉ እዩ ዝግለፅ ነይሩ። ብከምኡ ደረጃ ከዓ እዩ ዝፍለጥ ነይሩ። ግን ከምኡ ኣይነበረን። ብዙሓት ሓወሳና ስናንኮም ዝነበርዎ እዩ ዝፈልጥ ኣነ። Thank you. ኤግዛክትሊ እታ ቁፅሪ ግን የብለይን። ነሕፅራ ከዓ ምክንያቱ መሊስካ ኢኻ ይኣኽለካ። ካልኦ ነዚኣ መልሲ ምሃበና ወይ ዑስማን ዘቕረቦ የቕርበልና ወይ ከዓ ንስኻ ዘን ክንዓፅዋ። እዚኣ ግን ኣብ ዝመፅእ ክንቅፅላ ኢና። ብሓፂሩ ዑስማን ዘይምልሳ ቁፅሮም ስማቶም ስለ ዘለዎ ንሳ እኮ እኽልቲ እያ ክነግረና ኣለኹ ዳዊት ኢለ ኣለኹ እኮ ኣይንድገም። ከሪዮን ዑስማን ወይ ከዓ ኣነ ክህበኩም። ኣነ እተን ኣሽማት ቁሩብ ኣብኡን እተን ኣሽማት ከውፅኣን እሞ PDF ፋይል እዩ ዘሎ ምሳይ። ቁፅሪ ጥራሕ ተነጊርካና። ከንብበን እተን ኣሽማት ኣሽማት ከንብበልኩም እየ። ኦኬ። ወይ ኣብቲ ዝመፅእ ዘሎ ቀዳም እንተበልኩም እዩ ኦኬ። እንድሕር ግዜ ትቕልጥፉ ኣለኹም ማለት። እወ እምበኣር እንታይ ንግበር? ኣብ ዝመፅእ ዘሎ ቀዳም ኣብ ዝመፅእ ዘሎ ቀዳም ምስ መወከሲና ንመፅእ ማለት እዩ። ክንሪኦ ምእንቲ ጥራሕ ክንደይ ብክንደይ ነይሮም ንገረና እሞ ከዓየ ኣብ ዝመፅእ ዘሎ ቀዳም ምስ ካሊእ ኣርእስቲ ኣተሓሒዝና ክነቕርባ ኢና። ሕጂ እቲ ፐርሰፕሽን ኣይ ኣንደርስታንድ እቲ ተንደንሲ ናይ ክርስትና ኣብ ኢትዮጵያ ዓብዪ ኢድ ከም ዝነበሮ ግን ከም ስርርዕ እቲ ማሕበር ኣንድነት ኣስላም እዮም ዝበዝሑ ነይሮም 22 ክርስትያን 20 42 እታ መሪሕነት ናይ ማሕበር ኣንድነት እያ። ዝርዝር ዝመፅእ ዘሎ ግዜ። ኦኬ ሶ መልሲ ተዋሂብና ኣሎ። ኣብ ዝመፅእ ዘሎ ግዜ ብንዕኡን ንዝመፅእን ከምቲ ሒዝናዮ ዘለና ንታሪክ ዝምልከተና ሪፈረንስ ኢና ንጥቀመሉ እናቆዘምና ክንነብር ኣይኮንናን። ስለምንታይ ህግደፍን ኣብ ልዕሊ ህዝብናን ሃገርናን ዘለዎን ነፂርና ፈሊጥና ስለ ዘለና ንሪፈረንስ ጥራሕ ኢና ንምለሶ። ካብ ሕጂ ንቕድሚት እንታይ ይኸውን ኣሎ? ሕጂ እዚ ከም ሪፈረንስ ኣብ ልዕሊ ህዝብና ከዓ ዘሕድሮ ኖ ዝባኦም ነይሮም ኖ ዝባኦም ነይሮም ክርስትያን ስለ ዝኾኑ ዶ ከበሳ ስለ ዝኾኑ ዶ ኖ ኖ ደቂ መትዓ ስለ ዝኾኑ ዝብል እታ ሓውና ዑስማን ዘቕረባ ብትብዓት እንተዘይተዛሪብናሉ ኣይንቀራረብን ኣለና ማለት እዩ። እንተዘይተቀራሪብና ከዓ ክንፈትሖ ኣይንኽእልን ኢና ዝበለና መሰረት ክንቅፅል ኢና ማለት እዩ። ስለዝኾነ ናይ ሎሚ መደብና ኣብዚ ይፍፀም። ክብርን ዝኽርን ምእንታና ዝወደቑ ሰማእታትና። እሞ ዘርኡ ኣነ